ሃሌሉያ። ሓደ ቃል ከነብብ እሞ ብኡ ጌርና ንጎይታ ከነኽብሮ ኢና። ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ ሱር ዳዊት ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙ እውን ክፈትሖን ስዒሩ ኣሎ በለኒ። ኣብ ማእከል እቲ ዙፋን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ኣዒንትን ኣለዎ። ንሳቶም ከኣ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም በለ። ኢየሱስ ክርስቶስ ጎይታ እዩ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ኣቦይ ንህያው ዝኾነ ቃልካ ሎሚ ህይወት ዘለዎ መንፈስ ዘለዎ ቃልካ ምግላጽ፣ ቃልካ ማእከልና ከተብዝሕ ናባኻ ንጽሊ ኣለና። ካባኻ ዝተማህረ ውሉድ ምእንቲ ክንከውን ኣብዚ ተኣኻኺብና ኣለና እሞ ኣቦ ንስኻ መሃረና። መንፈስ ቅዱስ ንስኻ ጽቡቕ እተስተምህር መንፈስ ምዃንካ ተረዲእና ኣሚንና ካባኻ ዝተማህሩ ክንከውን ኣብታ ትሕቲ ጽንዕቲ ኢድካ ትሕት ንብል ኣለና። መሃረና፣ ክንመሃር ደቅኻ፣ ብኣኻ ዝዓበና፣ ብኣኻ ዝሰልጠና፣ ብኣኻ ዝተረዳእና ሰባት ክንከውን ምእንቲ ኣብታ ትሕቲ ጽንዕቲ ኢድካ ትሕት ንብል ኣሎና። ሃሌሉያ። ኣቦ ንወድኻ ማእከልና ስለ ትገልጸልና፣ ንወድኻ ስለ ተብርሃልና፣ ንወድኻ ስለ ትኸፍተልና ነመስግነካ ኣለና። የሱስ ኣብ ማእከልና ስለ ትኸብር፣ ኣብ ማእከልና ስለ ትነግስ፣ ኣብ ማእከልና ልዕል ልዕል ኢልካ ስለ ትረአ ነመስግነካ ኣለና። ኣብ ቅዱሳኑ ክኸብር ምስ ወረደ ተባሂሉ ከም ተጻሕፈ፣ የሱስ ሎሚ ኣብ ማእከል ቅዱሳንካ ክበር ንብለካ ኣለና። ኣብ ማእከል ህዝብኻ ክበር ንብለካ ኣለና። የሱስ ንስኻ በይንኻ ልዕል ልዕል ኢልካ ተረአ ንብለካ ኣሎና። ሃሌሉያ። እዝን ካልእን ክትገብር እትኽእል እሙን ኣምላኽ ኢኻ እሞ ክብሪ ኩሉ ንዓኻ ንህበካ ኣለና። ብሽም የሱስ ኣሜን። ኣሜን። ፕሬዝ ጋድ። ሃሌሉያ። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሎሚ እንመሃሮ ካብቲ ቅድሚ ሕጂ ክንመሃሮ ዝቐነና ዝቐጸለ ኢና ንመሃር። ንየሱስ መን ንብሎ ዝብል ኣርእስቲ ኢና ንመሃር ዘለና። እቲ ዝዓበየ ኣርእስትና ዘሎ ማለት እዩ። ዝዓበየ ኣርእስትና እንታይ ዘሎ? ንየሱስ መን ንብሎ። ስለተዘራረብናሉ እዚታት ሕጂ ንድሕሪት ኣይምለስን እየ። ትኺለ ናብ ኣርእስተይ ጥራሕ እየ ክሓልፍ። ናቱ የማን ሓውና እውን ሪኮርድ ገብሮ ስለ ዘሎ ኣብቲ ዌብሳይታት ኣብኡ ክትከታተልዎ ስለ ትኽእሉ። የሱስ ክርስቶስ ጎይታ እዩ። ዝሓለፈ እንታይ ኢና ነርና? ናይ መወዳእታ ዝረኣናያ የሱስ መጀመርያ ከም ነቢ ርኢናዮ። የሱስ ድማ ካልኣይ ከም ካህን ወይ ድማ ከም ሊቀ ካህን ምዃኑ ርኢናዮ ነርና። ሎማዓንቲ ኸኣ የሱስ ከም ንጉስ ክንሪኦ ኢና። ሃሌሉያ። የሱስ ንጉስ እዩ። ክብሪ ንኣምላኽ ይኹን። ሕጂ ኢየሱስ ብኹሉ ሸነኻቱ ክትርድኦ ኣለካ። እዚኣ ክንበሃሃለላ ዝቐነና እያ። ንየሱስ ብኹሉ ሸነኻቱ ክትርድኦ ኣለካ። ሰባት ብዙሕ ግዜ ዝጋገዩ እንታይ ኢልናዮ? ብሓደ ጫፍ ጥራሕ ንየሱስ ስለ ዝፈልጥዎ፣ ብሓደ ጫፍ ጥራሕ ንየሱስ ስለ ዝሕዝዎ ይጸድፉ፣ ይጋገዩ። ብዙሕ ጌጋታት የጋጥም። ነገር ግን ንየሱስ ብኹሉ ሸነኻቱ እንድሕር ደኣ ክትርድኦ፣ ክትፈልጦን ከተስተውዕሎን እንተ ደኣ ክኢልካ፣ የሱስ እንታይ ኢልናዮ? የሱስ ህይወት እዩ። ክብሪ ንኣምላኽ ይኹን። ስለዚ ብኹሉ ሸነኻቱ ክንፈልጦ ኣለና ንየሱስ። ይሁዳ ክጠፍእ ከሎ እንታይ እንዳበሎ እዩ ጠፊኡ? መምህር እንዳበሎ ጠፊኡ። መምህር ምዃኑ ጥራሕ እዩ ዝፈልጦ ነይሩ። ክንደይ ዓመት ምስኡ ገይሩ? ጎይታ ኢልዎ ይፈልጥ ገለ መምህር እንዳበሎ ጥራሕ ከይዱ። የሱስ ክርስቶስ ግን ጎይታ እዩ። እዚ መምህር ጥራሕ ዘይኮንና ክንብሎ ካልእ እውን ኣለዎ። የሱስ ክርስቶስ ኩሉን ብኩሉን ክንርድኦ ክንክእል ኣለና። ክብሪ ንኣምላኽ ይኹን። መጽሓፍ ቅዱስና እንታይ ኢልዎ? ንሱ ኩሉ ኣብ ኩሉ ኢልዎ። ክብሪ ንኣምላኽ ይኹን። እዚ ኩሉ ብኩሉ ስለ ዝኾነ የሱስ ክርስቶስ ከም ኩሉ ብኩሉ ክንርድኦ የድልየና። እዚ ኤናይ እቲ ኩሉ የሱስ ብሓደ ሸነኽ ጥራሕ እንድሕር ደኣ ተረዲእካዮ ብኩሉ ይተረዳእካዮን ኣለኻ። ስለዚ የሱስ ኣብ ኩሉ ኩሉ እዩ ስለ ዝብለና ብኩሉ ሸነኻት ህይወቱ ክትርድኦ ኣለካ ንየሱስ። መን ምዃኑ ክትፈልጦ ኣለካ ንየሱስ። ብሓደ ጫፍ እንድሕር ፈሊጥካዮ ንየሱስ ብኩሉ ኣይፈለጥካዮን ኣለኻ። ብኩሉ ክትፈልጦ የድልየካ። የሱስ ክርስቶስ ወዲ ሰብ እዩ። የሱስ ክርስቶስ ወዲ ኣምላኽ እዩ። ክብሪ ንኣምላኽ ይኹን። የሱስ ክርስቶስ ባዕሉ እውን ሰብ ኢሉ ንርእሱ ጸዊዕዎ ኣሎ። የሱስ ክርስቶስ ነቢ ምዃኑ እውን ባዕሉ መጽሓፍ ቅዱስና ተዛሪቡ ኣሎ። የሱስ ክርስቶስ ጎይታን ኣምላኽን ድማ እዩ። ክብሪ ንኣምላኽ ይኹን። የሱስ ክርስቶስ ንጉስ እዩ። ሃሌሉያ። ሎማዓንቲ ንመሃሮ ናብኡ ኢና። የሱስ ክርስቶስ ንጉስ እዩ። ማቴዎስ እስኪ በዚ ክንጅምር ኢና። ማቴዎስ ምዕራፍ 2:2 ሰብ ጥበብ ተዛረብዎ ኣለዉ። የሱስ ክርስቶስ ከም ንጉስ። ሃሌሉያ። የሱስ ክርስቶስ ንጉስ እዩ። ሃሌሉያ። ክብሪ ንኣምላኽ ይኹን። ኣብዚ ምዕራፍ 2 ካብ ጥቕሲ 1 ጀሚረ ከንብቦ እየ። የሱስ ብዘመን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮዶስ ሰሚዑ ሰንበደ፣ ኩላ የሩሳሌም ምስኡ። ንሱ ድማ ንኹሎም ሊቃውንቲ ካህናት፣ ጸሓፍቲ ህዝብን ኣኪቡ፣ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከኣ፣ ኣቲ ቤትልሔም ምድሪ ይሁዳ፣ ንህዝበይ እስራኤል ዝሕሉ ሹም ካባኺ ክወጽእ እዩ እሞ፣ ካብ ሹማምቲ ይሁዳ ከቶ ኣይክትንእስን ኢኺ፣ ጽሑፍ እዩ እሞ፣ ኣብ ቤትልሔም ናይ ይሁዳ እዩ ዝውለድ ኢሎም በልዎ ብለና። ኣብዚ መጽሓፍ ቅዱስና ከም ዝነግረና ዘሎ እንታይ እዩ ዝብል ዘሎ? ንጉስ ክውለድ ምዃኑ ሰብ ጥበብ ብርሃን ረኺቦም። ብርሃን ምስ ረኸቡ፣ እዚ ብርሃን ረኺቦሞ ዘለዉ ሓሳብ ኣምላኽ ንጉስ ኣብ ይሁዳ ተወሊዱ ከም ዘሎ፣ ኣብ እስራኤል ንጉስ ተወሊዱ ከም ዘሎ ፈሊጦም። እዚ ምስ ፈለጡ እዞም ሰብ ጥበብ፣ ኮኸቡ ድማ ኣብ ምብራቕ ሪኦም። ስለዚ በቲ ኮኸብ ተመሪሖም ኣበይ ኣትዮም? ልክዕ ኣብቲ ዘለዎ ዓዲ ኣብ ይሁዳ፣ ኣብ ቤትልሔም ናይ ይሁዳ ኣብኡ ምዃኑ ኣትዮም። ኣብኡ ምዃኑ ምስ ኣተዉ፣ ሕጂ እንታይ ተዋሂቦም ንዖም ክመርሖም? ኮኸብ እዩ ተዋሂቦም። ኮኸብ እንዳረኣዩ ስጋዕ በፂሖም። ልክዕ ኣብቲ ዓዲ ምስ ኣተዉ ግና ተጋገይዎ ነገር እንተሃለወ፣ በቃ ዓዲ ኣቲና ኢና እሞ ቴንኪው ኢሎም። እዚ ስጋብ ዓዲ ኮነን ክመርሖም እቲ ኮኸብ ተባሂሉሎም ዝነበረ። ክሳዕ ኣበይ? ክሳዕ እታ መደቀሲት ጎይታ የሱስ ክርስቶስ ዘለዋ። የሱስ ክርስቶስ ጎይታ እዩ። ስጋዕ ኣብታ ውሻጠ ክእትዎም እሱ እዩ ነይሩ። ነገር ግን ከምዚ ኩልና ንገብሮ ሓደ ሓደ ግዜ ዓዲ እትው ምስ በሉሲ ውሻጠ ከይኣተውስ እንታይ ገይሮም? ቴንኪው ኢሎም ነቲ ኮኸብ ናብ እንዳ ንጉስ ኣላጊሶም ከይዶም። ናብ እንዳ ንጉስ ኣላጊሶም ንንጉስ እንታይ ኢሎሞ? ንጉስ ይሁዳስ ተወሊዱ ኣሎ እሞኒ ኣበይ ኣሎ ክንሪኦ። ሕጂ እንታይ እዮም ሓሳቦም መስለኩም? ንጉስ ኣበይ ዝውለድ? ኣብ እንዳ ንጉስ። ንጉስ ኣብ መብልዒ ማል ኣይትረኽቦን ኢኻ። ሕጂ ንጉስ እዩ ተባሂሉሎም ዘሎ፣ ንጉስ ይሁዳ ተወሊዱሎም ዝተባህለስ ኣብ እንዳ ንጉስ እዩ ዝዳ ፍሉጥ ገለ ኢሎም። እንታይ ኢሎሞ? ቴንኪው ኢሎም ነቲ ኮኸብ ናብ እንዳ ንጉስ ባዕሎም ኣምሪሖም ከይዶም። እንዳ ንጉስ ግን ሕጂ ንእሽተይ ትመስል ነገር ዓብዪ ጌጋ ኣምፂኦም። ዓዲ ሙሉእ ዋይ ዋይ ኣቢሎማ ብድሕሪኡ ዘሎ ታሪክ እንድሕር ደኣ ኣንቢብናዮ። ዘይሓሰቦ ኣለዓዒሎሞ ናብ ገለ ነገር። ከይዶም ሽዑ ንንጉስ እንታይ ኢሎሞ? ንጉስ ይሁዳስ ኣበይ እዩ ዘሎ ክንሪኦ መፂና ኢሎሞ። ኣነ ከለኹስ ንጉስ ተወሊዱ? ኣነ ከለኹስ ንጉስ ተወሊዱ ኢሉ። ሄሮዶስ ከዓኒ ከም ዝተንስአ፣ ከም ዝሰንበደ፣ የሩሳሌም ብምልኣ ድማ ምስኡ ከም ዝሰንበደት መጽሓፍ ቅዱስ ይነግረና። በቃ ተወዓዊዑ፣ ንጉስ ተወሊዱ፣ ንጉስ ተወሊዱ፣ ንጉስ ተወሊዱ ተባሂሉ፣ ክርስቶስ መጺኡ ተባሂሉ ምውዕዋዕ ኮይኑ፣ በቃ ኩሉ ስንባድ ንስንባድ ኮይና ኩላ። ከመይ እዩ ክኸውን ሕጂ? ንጉስ ከሎስ ንጉስ መጺኡ። እንታይ እዩ ክፍጠር? ከመይ እዩ ክኸውን? ሰላም ድዩ ክገድፈሉ ወላስ ውግእ ክኸውን? እዚ ንትን ተባሂሉ ብዙሕ ነገራት ምውዕዋዕ ኮይኑ። የሱስ ክርስቶስ ጎይታ እዩ። ሄሮዶስ ካብዚ ነገር እዚ ስለ ዝሰንበደ፣ ብድሕሪኡ ዘሎ ታሪኽ እንድሕር ኣንቢብናዮ፣ እዞም ሰብ ጥበብ ምስ ከሓድዎ፣ ኣይ ሚን፣ ምስ ገደፍዎ፣ ናብ ካልእ ከይተመልሱ ከይሓበርዎ ምስ ከዱ፣ ኣብ የሩሳሌም ዝርከቡ ኩሎም ቆልዑት ካብ ትሕቲ 2 ዓመት ንታሕቲ ዘበሉ ብምሉኦም ከም ዝቐተሎም እሞኒ፣ ምኽንያቱ ንግስነቱ ምእንቲ ከይትውሰድ፣ ንግስነቱ ምእንቲ ከይትምንጠል፣ ንጉስ ተወሊዱ ኣሎ ስለ ዝተባህለ ስንባድ ስለ ዝወረዶ፣ ንጉስ ስለ ዘሎ፣ ንጉስ ትበሃል ድምፂ ክሰምዓ ኣይደልን እዩ። ስለዚ ክቐትሎ ስለ ዝነበሮ ካብ ትሕቲ 2 ዓመት ዘለዉ ታሕቲ ኩሎም ከም ዝቐተሎም መጽሓፍ ቅዱስ ይነግረና። ካብ ዝተላዕለ ኸዓ ዋይ ዋይታ ከም ዝኾነ ኣብ ኩሉ ስፍራ ብዙሕ ሓዘን ከም ዝኾነ መጽሓፍ ቅዱስ ይነግረና። ሓደ ነገር ግን ስሒቶም። እንታይ እዮም ስሒቶም መስለኩም? እዚ ንጉስ እዚ ንጉስ ይሁዳ ተባሂሉ ኣሎ፣ ጽቡቕ። ንጉስ እስራኤል እውን ተባሂሉ ኣሎ። ንጉስ ጓል ጽዮን እውን ተባሂሉ ኣሎ። እንተኾነ ግን ንግስነቱ ኣብዚ ምድሪ እዚ ኣይኮነትን። የሱስ ክርስቶስ ጎይታ እዩ። ኣብዚ ምድሪ እዚ ንግስነቱ መሲሎም ሰብ ናይ ምድሪ ነገስታት ተላዒሎሞ። እሱ ግን ብዛዕባ እዚ ምድሪ ኣይኮነን። ካብዚ ምድሪ እዚ ዝበልጽ፣ ካብዚ ዝሓይሽ፣ ኣዝዩ ዝበልጽ ንግስነትን ክብርን ዘለዎ ሰማያዊ ንግስነት እዩ ዘለዎ። እዚ ምድራዊ ንግስነት መሲልዎ በቃ ላዕልን ታሕትን ኢሎም ሓፍሓፍ ኢሎም ተሲኦሞ ማለት እዩ። ሕጂ በዓል ሄሮዶስ ክቐስኑ ኣለዎ። ብዛዕባኡ ይኮና ንዛረብ ዘለና። የሱስ ክርስቶስ ጎይታ እዩ። በዓል ሄሮዶስ ቅሰኑ ዕረፉ እስኪ በልዎ። ቅሰኑ ዕረፉ በሉ፣ ዓው ኢልኩም ኣጆኹም። በቃ ሕጂ ብዛዕባኦም ኣይኮና ንዛረብ ዘለና። ሕጂ ብዛዕባ በዓል ናይ ሄሮዶስ ንግስነት ኣይኮና ንዛረብ ዘለና። ብዛዕባ ናይ ጎይታ የሱስ ክርስቶስ መንፈሳዊ ንግስነት ኢና ንዛረብ ዘለና። ብዛዕባ ሰማያዊ ንግስነት ኢና ንዛረብ ዘለና። ሕጂ ሄሮዶስ ክስንብድ፣ ክሓምም ገለ ኣይግብኦን፣ ክለዓል ኣይግብኦን። ምኽንያቱ ብዛዕባ ሰማያዊ ንግስነት ኢና ንዛረብ ዘለና። ሕጂ ከምዚ ዝበልናዮ ሄሮዶስ እንታይ ክኸውን ኣለዎ? ክዓርፍ ኣለዎ፣ ክቐስን ኣለዎ። ብዛዕባ ይኮነን እዚ ንግስነት። ብዛዕባ እንታይ እዩ? ብዛዕባ ሰማያዊ ንግስነት እዩ። ምድራዊ ንግስነት ኣይኮነን። ስም እግዚኣብሔር ይባረኽ። እዚ ካብዚ ዝተላዕለ ሰብ ጥበብ ሕጂ እንታይ እዩ እቲ ጌግኦም? ካብኡ ክንመሃሮ ንኽእል ንህይወትና እውን እንተሃለወ እንታይ እዩ? ኣምላኽ ክመርሓና ዝመጽእ ክሳዕታ ናይ መወዳእታ ቀጥራ እንዲ ኢልዎ፣ ስጋዕ መወዳእታ እታ ውሻጠ ከእትወና እዩ ዝደሊ ጎይታ። ክብሪ ንኣምላኽ ይኹን። ስጋዕ እታ ሓንቲ ነጥቢ፣ ስጋዕ እግዚኣብሔር ፍርቂ መገዲ መሪሑ፣ በቃ ካብዚ እኒኦ ባዕልኻ ዝዕድሎ ኣንድንዲኖ ጌርካ ኺድ ዶ ይብለናን እዩ። እንታይ እዩ? ክሳዕ እታ መወዳእታ እዩ ከብጽሓና ዝመጽእ ኣምላኽ። ሓደ ሓደ ግዜ ግን እንታይ ኢና ንገብር መስለኩም? ከም ሰብ ጥበብ ዝገበርዎ ንኸይድ እሞ ስጋዕ በቃ ሽዑ ከም ዝሰልጥ ነገራት ምስ መሰለ፣ ከም ዝቐንዕ ምስ መሰለ፣ በቃ ምሻሎ ኣብቲ ከባቢኡ ጥራሕ ምስ በጻሕካ ገለ በቃ ካብዚ ንኔውሲ በቃ ተጋጣጢሙ ሕጂ ንኽስቶ ምርካብ ወይ ድማ ነዚኣ ከምቲኣ ምግባር ጥራሓ ተሪፋ ናይ መወዳእታ ስለ ዝኾነ ቴንክ ዩ ጋድ ኢልካ ባዕልኻ ኢድካ ትእቱ እሞኒ ኣብቲ ውዱእ ነገር ሽዑ ካብቲ መጀመርትኡ ዝነበሮ ዝኸፍእ ዝተበላሸወ ነገር ተምጽእ። ነገር ግን ከምቲ ኣምላኽ ዝጀመሮ ኣብ ህይወትካ ከምኡ ባዕሉ ክፍጽሞ እዩ። ኣብ ኣምላኽ ክትዓርፍ ይግባእ። ውሉድ ኣምላኽ ብመንፈስ ኣምላኽ ይምርሑ ከም ተባህለ፣ ከምቲ ብኡ ክትምራሕ ዝጀመርካ ከምኡ ከዓኒ ብኡ ወዳእዮ። ስም እግዚኣብሔር ይባረኽ። ዋላ ኣብ ምስላጡ ይኹን ንእግዚኣብሔር ኣምላኽ ኣቐድሞ። ሰሊጡ እኮ እዩ፣ ቀኒዑ እኮ እዩ። ወይ ኤግዛምፕል፣ ወላ ንኣብነት እንዳ ሕክምና እንድሕር ከይድካ፣ በቃ ኣብ ኢዱ እንድሕር ኣቲኻሲ ፍውስ ትብል፣ በቃ ፍሉይ ዶክተር ወላ ክኸውን ይኽእል እዩ። ኣብኡ ኣቲኻ ይበሃል። ግን ንኣምላኽ ወላ ንእሽተይ ወላ ሰዓል ትኹን እንዳ ሕክምና ክትከይድ ከለኻ ንኣምላኽ ሕልፍ ኣቢልካ እያ ትኸይድ። ስም እግዚኣብሔር ይባረኽ። ንእሽተይ ዝመስል ነገር ምሽ ኣሎ፣ ወይ ድማ ንከምዚ በቃ ዝቐንዐ ዝሰለጠ ዝመስል ገለ፣ በቃ ንኣምላኽ ወላ ትሕልፎ። ስም እግዚኣብሔር ይባረኽ። ንኣምላኽ ኣብኡ ተቐድሞ። ምኽንያቱ ምስላጥ ኩሉ ካብ መን እዩ? ምቕናዕ ኩሉ ካብ መን እዩ? በቃ ወላ ኣብቲ ቅኑዕ እንብሎ ነገር ንሕና፣ ስሉጥ እንብሎ ነገር ንሕና ዘይክቐንዕን ዘይክሰልጥን ይኽእል እዩ። ኣብኡ ዝገደደ ተበላሸወ ነገር ከነምጽእ ንኽእል ኢና። ነገር ግን ኣብኡ ክንውከል፣ ኣብኡ ክንዓርፍ፣ ኣብኡ እፎይ ክንብል ከለና ግና ኣብቲ ዘይከውን ነገር ወላ ዝመስል እውን ወላ እንተኾነ እግዚኣብሔር ኩሉ ዝኽእል ኣምላኽ ስለ ዝኾነ ከም ዝኸውን ይገብሮ። ስም እግዚኣብሔር ይባረኽ። ስለዚ ንግስነት ጎይታ የሱስ ክርስቶስ ንሱ ንጉስ ኣይሁድ እዩ። ንጉስ ኣይሁድ እዩ። ንጉስ እስራኤል እዩ። ንጉስ ጓል ጽዮን እዩ። ክብሪ ንኣምላኽ ይኹን። እንተኾነ ግን ንግስነቱ ናይዚ ምድሪ እዚ ንግስነት ኣይኮነትን። ንግስነቱ ናይ ሰማይ ንግስነት እዩ። ክብሪ ንኣምላኽ ይኹን። ሰማያዊት የሩሳሌም፣ ሰማያዊት እስራኤል ኣብኡ እዩ ነጊሱ ዝረአ። ኣብቲ መንፈሳዊ ዓለም ኣብኡ እዩ ነጊሱ ዘሎ። ብዛዕባ እዚ ምድሪ እዚ ከምዘይ ምዃኑ ኣብ ዮሃንስ እውን ጽቡቕ ገይሩ ይዛረበልና እዩ። በዚ ሹር ክንከውን ምእንቲ ጽቡቕ ገይርና ክንዛረቦ ኢና። ዮሃንስ ምዕራፍ 6፣ ዮሃንስ ምዕራፍ 6 ጥቕሲ 15 እንታይ ይብለና ኣብዚ ሓሳብ? የሱስ ድማ መጺኦም መንዚዖም ከንግስዎ ከም ዝደለዩ ፈሊጡ ከም ብሓድሽ በይኑ ናብ በረኻ ናብ ከረን ኣግለሰ ብለና። ናብ ከረን ኣግሊሱ። ሕጂ እንታይ እዮም ክገብርዎ ደልዮም? መንዚዖም ከንግስዎ ደልዮም። ናይዚ ምድሪ እዚ ንግስነት፣ ምኽንያቱ ቅድሚኡ እንድሕር ኣንቢብናዮ እቲ ታሪኽ፣ ጽቡቕ ዝኾነ ታሪኽ ኣሎ። እቲ ሓደ ኸዓ የስሕቐካ እዩ። ምኽንያቱ እንታይ እዮም ገይሮም መስለኩም? ህዝቢ ሰብኡት ጥራሕ ይብለና መጽሓፍ ቅዱስ፣ ልዕሊ 5000 ዝኾኑ ሰብኡት ነይሮም። ኣንስትን ቆልዑትን ከዓኒ ቁጽሪ ነበሮም ንሶም ኣኪብካ ማለት እዩ። ኣሰብኡት ጥራሕ እዚ 5000 ዝኣኽሉ ነይሮም። ንዮሃንስ እንታይ ኢልዎ? እዞም ህዝቢ ንቶማስ ዲልዎ ወላ ንዮሃንስ? ንፊልጶስ እዩ፣ ሶሪ። ንፊልጶስ እንታይ ኢልዎ? እዞም ህዝቢ ክምገቡሲ ንዓ መግቢ ሃቦም ኢልዎ። ፊልጶስ ከዓ ሰንቢዱ፣ ነዚ ክንድዚ ዝኣክል ህዝቢሲ መግቢ ካበይ ኢኻ ከተምጽኣሉ ትኽእል ኢልዎ። ወላ ከማን እንዳ ድኳን ገለ ሾፒንግ እንተዝህሉሲ ገዚእካ ነዚ ህዝቢ እዚ ክትምግቦ ብሓደ መዓልቲ ኣይከኣልን ኢልዎ። ክብሪ ንኣምላኽ ይኹን። ሕጂ ዕድል ሂብዎ ጎይታ። እዚ ኩሉ ምስኡ ተመላሊሱ እዩ። ክንደይ ተኣምራት ክገብር ከሎ ርእይዎ እዩ። ገለ ግን ዕድል ሂብዎ፣ እንካ እስኪ ተኣምራት ግበር ገለ ኢልዎ። ዕድል ሂብዎ። ንሱ ግን ኣይተረድኦን። ስለዚ እንታይ ኢልዎ? እዝስ ዋላ እንዳ ሾፒንግ ከይድካ ከማን ነዚ ህዝቢ እዚ እንተዝህልወካ ከማን ብሓደ መዓልቲ ክትምግቦም ክትበጽሖን ኣይከኣልን ኢልዎ። ስለዚ መጽሓፍ ቅዱስ ግን እንታይ ኢልና? እቲ ክገብሮ ዝደለየ ባዕሉ ፈሊጡ ነበረ ይብለና። እቲ ክገብሮ ዝደለየ ባዕሉ ፈሊጡ ነይሩ። እንታይ ክገብር ከም ዘለዎ ከመይን እንታይ እዚ ኩሉ ጎይታ ሓደ ሕቶ ክሓተና ከሎ ክኸብደና ኣይግባእን እዩ። የሱስ ክርስቶስ ጎይታ እዩ። ክገብሮ ዝደለየ ባዕሉ ፈሊጥዎ ኣሎ። መልሲ ናይቲ ሕቶ ኣዳልዩ እዩ ጎይታ ዝሓተና። ጎይታስ ጨኒቕዎ ኣይኮነን ዝሓተና። መልሲ ናይቲ ሕቶ ኣዳልዩ ግን ይሓተና። ክብሪ ንኣምላኽ ይኹን። ምስቲ ፈተና ከምዚ እንታይ ኣለኩም ኢልና? መውፅእ ኣለኩም። ሕጂ ሓደ ጎይታ ክምኩረካ ክፍትነካ ከሎ ከም ወርቂ ክኹላዓካ ከውፃካ ሰብኣይ ክገብረካ ከደልድለካ ከፅንዓካ ገለ ከዳልወልካ ከሎ ብኡ ድማ ብኡ ኻ እንታይ ኣለካ? መውፅኢ ገይሩ እዩ ጎይታ ዘቕመካ። ክብሪ ንኣምላኽ ይኹን። ምስ መውፅኢ መልሲ ሕቶ ኣዳልዩ እዩ ጎይታ ዝሓተካ። እግዚኣብሔር ጨኒቕዎስ ካበይ ከምፃሉ ኢሉ ይኮነን ዝሓተካ። የሱስ ክርስቶስ ጎይታ እዩ። ጎይታ ክሓተካ ከሎ ብጣዕሚ ክትሕጎስ ዝግባእካ። ምክንያቱ መልሲ ናይታ ሕቶ ጎይታ ኣዳልይዋ ኣሎ። ተረኸብካያ ፅቡቕ፣ ተዘይረኸብካያ ኸኒ ጎይታ ከምፃልካ እዩ። የሱስ ክርስቶስ ጎይታ እዩ። ሕጂ ክትፍተን ከለኻ ገለ መለ ክጨንቀካ ይግብኦን። ምክንያቱ ተወፂኻ ፅቡቕ፣ ተዘይኮነ ግን መውፅእ ኣለዎ ጎይታ። ተመሊስካዮ ፅቡቕ፣ ተዘይመሊስካዮ ኸ መልሲ ኣለዎ ጎይታ። ክብሪ ንኣምላኽ ይኹን። እዚ ክገብሮ ዝደለየ ባዕሉ ፈሊጡ ነበረ። ባዕሉ ፈሊጡ ነይሩ፣ ግን ኦፖርቹኒቲ ሂቦ ዕድል፣ "ካ ተኣምራት ግበር" ኢልዎ። እሱ ከዓኒ እታ ኩዕሶ ናብኡ መሊስዋ፣ "ኣይክእላን" ኢልዎ። "በል ርአ" ኢልዎ። "ኣብዚ ገለ እንጌራ ደለዎ ደሎ" ኢልዎ። የሱስ ክርስቶስ ጎይታ እዩ። ሓሙሽተ ጎጎ ደለዎ፣ ክልተ ዓሳ ዘለዎ ቆልዓ ኸ ተረኺቡ፣ "ኣምፅዎ ናብዚ" ኢልዎ። "ኪዱ መግብዎም" ኢሉ ባሪኹ፣ ጸሊኻ፣ "ኪዱ መግብዎም" ኢሎም። 5,000 ተመጊቡ፣ 12 መሶብ ድማ ኣልዒሎም ኣትሪፎም። ኩሉ ቆራርስ ኣኪቦም፣ 12 መሶብ ጎጎ ኣልዒሎም፣ ተኣምራት ኮይኑ ተገሪሞም። ብድሕሪ እንታይ ኢሎም ሓሳብ ኣልዒሎም? "እሞ ነዚ ሲ እንታይ ክንገብሮ ኣለና? ከነንግሶ ኣለና።" የሱስ ክርስቶስ ጎይታ እዩ። እሱ ነግስ፣ ስራሕ የለ፣ ገለ የለ፣ ገለ የለ፣ ኩሉ ግዜ፣ ኣብ ገዛኻ ብመሶብ ጎጎን ዓሳን መጸካ፣ ስም እግዚኣብሔር ይባረኽ። ዕረፍቲ እዩ እዚ። ሕጂ ከምዚ ተራእይዎም እንታይ ኢሎም? "ነዚ ከነንግሶ ኣለና" ኢሎም። ወላ እንተ ኣበየሲ መንዚዕና ብሓይሊ ድንገት ንግስነት፣ ስም እግዚኣብሔር ይባረኽ። ድንገት ሲ ሓፍ ኣቢሎም ኮፍ ከብሎ፣ ድንገታዊ ዝኾነ ንግስነት ተላዒሎሞ። የሱስ ግን ስም እግዚኣብሔር ይባረኽ። ኣክንዳና ገንሸል ክኸውን ደኣ እምበር ኣክንዳና ኣብዚ ምድሪ እዚ ኣንበሳ ክኸውን ኣይኮነን መጺኡ። የሱስ ክርስቶስ ጎይታ እዩ። ገንሸል ክኸውን እምበር ክነግስ ኣብዚ ምድሪ እዚ ንግስነት ናይዚ ምድሪ እዚ ደልዩ ኣይኮነን መጺኡ። ከም፣ እንሆ ኢልዎ ዮሃንስ መጥምቕ፣ ሓጢኣት ዓለም እንታይ ዝገብር? ዘርሕቕ ገንሸል። እዚ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ። ክብሪ ንኣምላኽ ይኹን። የሱስ ክርስቶስ ኣብ ክንዳና ክሕረድ፣ ክሕምሸሽ፣ ኣበሳና ኩሉ ኣብኡ ክወድቕ፣ እዚ እዩ መጺኡ እምበር ክነግስ ኣይኮነን መጺኡ። ንጉስ እዩ። ንግስነቱ ግን ብዛዕባ እዚ ናይዚ ምድሪ እዚ ንግስነት ኣይኮነን። የሱስ ክርስቶስ ጎይታ እዩ። ሕጂ ናይ ምድሪ ንግስነት መሲሎም ዝተነጊሱስ ዓዲ ሰላም እዩ ክኸውን። መግቢ ብመግቢ፣ ዓሳ ብዓሳ፣ ጎጎ ብጎጎ ክኸውን እዩ። ንዓ ነንግሶ ኢሎም መንጢሎም ከንግስዎ ክብሉ ከለዉ፣ የሱስ ግና ካብኦም ተሓቢኡስ ንኸረን ኣግለሰ ብለና መጽሓፍ ቅዱስ። ስም እግዚኣብሔር ይባረኽ። ንምንታይ ንጉስ ኣይሁድ እንዲ እንታይ ደኣ ዘይነግስ? ናይዚ ምድሪ እዚ ንግስነት ኣይኮነን ዝዛረብ ዘሎ። የሱስ ክርስቶስ ጎይታ እዩ። ብዛዕባ መንፈሳዊ ዓለም፣ ብዛዕባ ሰማያዊ ዝኾነ ንግስነት እዩ ዝዛረብ ዘሎ። 18:36 እውን ንሄሮዶስ ናይ ምን ሊቀ ካህን ከምኡ ኢልዎ ኣሎ። 18:36። 36 እንታይ ኢልዎ? የሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን። መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላውይ ምተዋግኡለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ ብለና። የሱስ ክርስቶስ ጎይታ እዩ። ሕጂ ንጉስ ኣይሁድ ገለ ኢሉ፣ ኣይ ሚን፣ መጀመርያ እንታይ ኢልዎ እቲ ሊቀ ካህን ክዛረብ ከሎ፣ እስኻስ ክርስቶስ ወዲ ህያው ኣምላኽ እንተ ደኣ ኾንካሲ ብሓቂ ክትነግረኒ፣ ብኣምላኽ ኣምሕለካ ኣለኹ ኢልዎ። ንሱ ኸ እንታይ ኢልዎ? ክብሪ ንኣምላኽ ይኹን። እታ ጥቕሲ ከነንብባ ጸናሕና፣ ናብኣ ክምለስ እየ፣ ሶሪ። 36 ናይ ጲላጦስ እያ፣ ምስ ካሊእ ሓዋዊሰ እየን ጸኒሐ፣ ሶሪ። ጲላጦስ ተዛረቡ እያ ኣብዚኣ። የሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን። ሊቃውንቲ ካህናት፣ ጲላጦስ ተዛረቡ እዩ፣ ሊቀ ካህን ኣይኮነን ተዛረቡ፣ ሶሪ፣ ኣብዚኣ ከተጋግየ ኣለኹ ክምለሳ ነይርኒ። ጲላጦስ ኣብዚ ሰዓት እዚ ተዛሪብዎ ከምዚ ነገር እዚ ኢሉ፣ ደሓር እንታይ ኢልዎ? ጲላጦስ፣ ኣይ ሚን፣ የሱስ ክርስቶስ ድማ፣ መንግስተይሲ ናይዚ ምድሪ እዚ መንግስቲ ኣይኮነትን። መንግስተይ ናይ ምንታይ እያ? ናይ ሰማይ። ናይዚ ምድሪ እዚ ንግስነት እንተዝኸውን ንግስነተይ፣ መንግስተይ ድማ ናይዚ ምድሪ እዚ እንተትኸውን ነይራሲ፣ ገላው ክዋግኡለይ ምመፁ ነይሮም ናይዚ ምድሪ እዚ ኣይሁድ። ነገር ግን መንግስተይ ናይ ሰማይ። ሓደ ግዜ እውን ንጴጥሮስ እንታይ ኢልዎ? ንየሱስ ክከላኸለሉ ኢሉ ሰይፉ መሊሑ ነቲ ካብቶም ኣገልገልቲ ካህናት ዝነበረ ንሓደ እዝኑ ምስ ቆረጾ፣ ሰይፉ ዘውፅኡ ብሰይፉ ክጠፍኡ እዮም ኢልዎ። ሰይፍኻ ናብ ገብኡ ምለሶ ኢልዎ። ኣነስ ነቦይ ክልምኖ እሞ ሕጂ በዚ ሰዓት እዚ ለገዎን መላእኽቲ ክልእኸለይ ዘይክእል ዶ መስለካ ኢልዎ። የሱስ ክርስቶስ ጎይታ እዩ። ለገዎን ዝኾኑ መላእኽቲ ብሓንሳብ ኣውሪዱሲ ምድሪ ከጥፍኣ ክእል እዩ እንድሕር ደልዩ። ስለዚ ንግስነቱ ናይ ሰማይ እምበር ናይ ምድሪ ኣይኮነን። ስለዚ ኣብ ምድሪ ወላ ሓደ ንየሱስ ክከላኸለሉ፣ ክጣበቐሉ፣ ክዋጋኣሉ፣ ክትንስኣሉ ገለ ኣየድልን እዩ። ኣምላኽና ሕጂ ናይ ካልኦት ኣማልኽቲ ንስኻ ኢኻ ክትምግቦም፣ ክትከላኸለሎም፣ ሕለትካ ትመልቕ። ኣምላኽና ግና ንሱ እዩ ዘንብረና፣ ንሕና ኣይኮንናን ነንብሮ። ክብሪ ንኣምላኽ ይኹን። እሱ እዩ ዝጸረና፣ ንሕና ኣይኮንናን ንጸሮ። ንሕና ኣይኮንናን እንኽእሎ፣ ንሱ እዩ ዝኽእለና። ክብሪ ንኣምላኽ ይኹን። በቃ ክትስዋኣሎም፣ ገለ ክትገብረሎም፣ በቃ ገለ። ሓደ ግዜ ሓደ ገልጋሊ እንታይ ኢሉ ዝዛረብ ነይሩ? ኣብ ሂንዲ ኸይደ ኢሉ ሲ ሓደ ታሪኽ ሰሚዐ ኢሉ ኣስሒቕና። እንታይ ኢሉ እሞ፣ ሓደ ጣዖት ነይርዎ። እቲ ጣዖት ሕጂ ከምዚ ብጭቃ ተሰርሐ ኢልዎ። ለጣጢፎም ኣብኡ የምልኽዎ። ሕጂ እንታይ ኢሎም እዮም ደኣምኑ? ህያው ኢሎም እዮም ደኣምኑ። ህያው እዩ ገለ ኢሎም ስለ ዝኣምኑ ይበልዕ ሰቲ፣ በቃ ከም ህያው እዮም ዝከታተልዎ፣ ይዛረብዎ፣ ገለ ብመንፈስ ዝዛረበና እዩ ገለ እንዳበሉ እዮም እንታይ ዝበሃል ዝገብሩ ደምልኽዎ። ደሓር መግቢ ገለ ዝኾነስ ኣብቲ ጥቕኡ ቅርቡሉ እዮም ኩሉ ግዜ ዕለት ዕለት ሓድሽ መግቢ። ደሓር ከይተበልዐ ከዓ ይጉሕፍዎ ማለት እዩ። ግን ብመንፈስ በሊዕዎ ኣሎ ገለ መለ ኢሎም እዮም ዝህውትቱ። ደሓር ሓደ ግዜ ፈሳሲ ከዓ ባዕሎም ቅርቦም ዕገብልዎ። ቅርብ እንታይ ዝበሃል ገብርሉ ማለት እዮም። ሕጂ ከምዚ እንዳገበሩ ኩሉ ግዜ ይነብሩ ነይሮም። ድሕሪ ብዙሕ ሽዑ ጭቃ እዩ ነው። ሕጂ ኩሉ ግዜ ምፍሳስ ስለ ዝበዝሖ ድሕሪ ብዙሕ ዓመታት ግን ፈርከሽከሽ ኢሉ። የሱስ ክርስቶስ ግን ጎይታ እዩ። ሕጂ ነዚ ክምግብዎ ከስትይዎ ጸብኦምን ገለመለን ክንደይ እዮም ሕለቶም መሊቖም። የሱስ ክርስቶስ ጎይታ እዩ። ኣምላኽና ግና ንስኻ ክትስዋኣሉ፣ ንስኻ ክትጣበቐሉ፣ ንስኻ ክትሓልፈሉ፣ ንስኻ ክትኣትወሉን ክትወፀሉን ኣየድልን እዩ። ኣምላኽና ብገዛእ ርእሱ ኣምላኽ እዩ። የሱስ ክርስቶስ ጎይታ እዩ። ንሕና ንሰባት ስለ ኣምላኽ ኣይኮንና ንነግሮም። ወንጌል እንተነገርናዮም ስለ ኣምላኽ ኣይኮንና ንነግሮም። ስለምንታይ ኢና መስለኩም ንነግሮም? ንሳቶም ምእንቲ ከይጠፍኡ፣ ምእንቲ ክምለሱ፣ ህይወት ክረኽቡ ኢና ንነግሮም። የሱስ ክርስቶስ ጎይታ እዩ። ስለ ኣምላኽ፣ ኣምላኽና ከይሕስርዎ፣ ኣምላኽ ዘይኮነ ከይገብርዎስ፣ ኣምላኽና ምእንቲ ክረአ ማእከሎም ሲ ኣምላኽ እዩ እንዳበልና፣ ኣምላኽ ኣይኮነን፣ ኣምላኽ እዩ፣ ኣምላኽ ኣይኮነን ገለ ኢልናስ ንኣምላኽ ንጣበቐሉ ማለት ኣይኮነን። ንሳቶም ኣምላኽ ኣይኮነን ኢሎም ከይጠፍኡ፣ ምእንቲ ወንጌል ከይተረድኦም ከይጠፍኡ፣ ናብ ጸልማት ናብ ሲኦል ምእንቲ ከይከዱ ኢና ንዓኣቶም ንጋደል፣ ተጋደሉ ዝበለና። ስለይ ተጋደሉ ይኮነን ኢልና፣ ስለኦም ተጋደሉ ኢልና መጽሓፍ ቅዱስ። የሱስ ክርስቶስ ጎይታ እዩ። ሕጂ ብእምነት ትጋደል ስለ ርእስኻን ስለኦምን እምበር ስለ ኣምላኽ ኣይኮንካን። ኣምላኽ ናብ ገዛእ ርእሱ ኣምላኽ እዩ። ስም እግዚኣብሔር ይባረኽ። ወላ ሓደ ጠበቓ የድልየኒ። ንሱ እዩ ንዓና ጠበቓና እምበረይ ንሕና ጠበቑ ይኮንና። ክብሪ ንኣምላኽ ይኹን። ንሕና ኣይንጸሮን ኢና፣ ኣይንስከሞን ኢና። ንሕና ሲ ከምዚ ካብ ዓቕምኻ ንላዕሊ ኮይኑ በቃ ዕለት ዕለት ልዕሊ ዓቕምኻ ዝኾነ ንዑ ክትስውእ፣ ልዕሊ ዓቕምኻ ዝኾነ ጼርካዮ ክትከይድ፣ ኣምላኽ ጾር ኣይኮነካን እዩ። ኣምላኽ ክጾረና እምበር ንሕና ጾር ኣይንኾነ፣ ንሕና ኣይንጾሮን ኢና። ንሱ ግን ይጾረና ንዓና። ዕለት ዕለት ጾርና ዝጸውር ኢልዎ ኣሎ መጽሓፍ ቅዱስና። ክብሪ ንኣምላኽ ይኹን። እዚ ኣምላኽ ንዓና ዝጾረና፣ ንሕና ግን ኣይንጾሮን ኢና። ዝኾነ ኣንጎሎ ኺዱ ኣምላኽ ኢሎም ዘምልኽዎ ግና ኩላቶም ተሰኪሞሞ እዮም ዝዞሩ። ጾሮም እዩ በቃ። እንድሕር ደኣ ገለ ኣብ በዓል ገለ ጌርካ ገለ ነገር በቃ ኣሎ ንዓኻ ዝረኽበካ። ምክንያቱ እታ ክትገብራ ዝግባኣካ ስለ ዘይገበርካ በቃ እንታይ ዝበሃል ኣሎ። ሕጂ ክኢልካ ይክኢልካ ተመባጻዕካያ ተምጽእ ተዘይኮነ ወይ ዓይንኻ ትስእን ወይ እግርኻ ትስእን ወይ ኢድካ ትስእን ወይ ውላድካ ትስእን። ኣምላኽና ከምዚ ይኮነን። የሱስ ክርስቶስ ጎይታ እዩ። ኣምላኽና ደስ እንዳበለና ብፍታው ልብና እነምልኾ ኣምላኽ እዩ። ተዘየምለኽናዮ ኸ ንዑ ድዩ ዝጎድሎ? ንዓና ጎደለና። ተዘይኮይነሲ ዘየምለኽኩምኒ ኢሉ ብሰይፊ ኣምላኽ ኣይኣትወናን እዩ። ኣምላኽና ተሰኪምና ዝኸይድ እምበር ተሰኪምና ልዕሊ ዓቕምና ተዘይገበርኩ ተማባፂዐ እየ ዝነበርኩ ተዘይገይረስ ወይለይ እንዳበልና ኢደይ ወይ ዓይነይ ወይ ገለመለ ከየስእነኒ እንዳበልና ተሰኪምናዮ ልዕሊ ዓቕምና ዝኾነ በፍንጫና እንዳወፃና እነገልግሎን እነምልኾን ኣምላኽ ኣይኮነን ዘለና ኣምላኽና። ኣምላኽና ጼሩ ዘመላልስ ኣምላኽ እዩ። ክብሪ ንኣምላኽ ይኹን። ብመንፈሱን ብጸጉን ድማ ንዕኡ ከም ነገልግሎ ዝገብር ኣምላኽ እዩ። ክብሪ ንኣምላኽ ይኹን። ብመንፈሱ ዝግልገል ኣምላኽ እግዚኣብሔር ኣምላኽና። እንተዘይኮነ ከምዚ ገለ ነገር ተዘይጌርካሉ ወይልኻ እንዳበለ በቃ ገለ ከምዚ ልዕሊ ዓቕምኻ እንዳኾነ በፍንጫኻ እንዳወፀካ ትነብር ንኣምላኽ ኣይኮነን። ኣምላኽና ደስ ኢልካ እቲ ዝህብሲ ኢልና ብምንታይ ይሃብ? ዘይሃበ ኣብኣ ረኽባ ትብል ኣሎ ድዩ ጥቕሲ? የለን። እንታይ ደኣ እቲ ዝህብ ብሕጉስ ልቢ ይሃብ። ብሕጉስ ልቢ ደስ ኢልካ እንድሕር ደይ ተሓጒስካ እንድሕር ደስ ዘይበለካ ኸ ኣምላኽ ኣይቅበሎን እዩ። ከማን ቁሊሕ ኢሉ ከማን ኣይጥምተካን እዩ። ጾር ኮይንካ ተሰሚዕ በቃ ተወጢጥካ ኣታ ኣምላኽ በቃ እዚኣ እንድያ ሞደላት ካብዛት ገለ መለ ከምኡ ኾንካ ንኣምላኽ ከተገልግሎ ኣምላኽ ኣይደልን እዩ። ኣምላኽ ከተገልግሎ ከለኻ ብፍታው ልቢ ደስ ኢልካ ባህ ኢልካ ተፈቲሕካ ከተገልግሎ እዩ ዝደሊ። ስም እግዚኣብሔር ይባረኽ። ተዘይኮይኑ ተሰኪምካዮ ልዕሊ ዓቕምኻ ኮይኑ ዓቕልኻ እንዳጸበበካ ከተገልግሎ ኣይደልን። ኣምላኽና ናይ ሰላም ኣምላኽ እዩ። ክብሪ ንኣምላኽ ይኹን። ናይ ዕረፍቲ ኣምላኽ እዩ። ንሕና ኣይንዋግኣሉን ኢና። ንሕና ኣይንጣበቐሉን ኢና። እሱ ይጣበቐልና፣ ንሱ ይዋግኣልና፣ ንሱ ይሓልፈልና። ክብሪ ንኣምላኽ ይኹን። እቲ ጠሓሲ ይጥሕስ፣ ንሕና ኸ ኣብ ዘዝጠሓሶ ንጥሕስ፣ ኣብ ዘዝረገጾ በቃ ምርጋጽ ጥራሕ ተዘይኮይኑ ንሕና ኣይኮንና ንጥሕሰሉ። የሱስ ክርስቶስ ጎይታ እዩ። እሱ የሀብትመና፣ ሃብቲ ንኽንድልብ ሓይሊ ይህበና። ተዘይኮይኑ ሃብትና እንዳገበተ፣ ኣብ ትሕቲ ዜሮ ኣየትርፈናን እዩ። ሃብቲ ክንድልብ ግና ሓይሊ ይህበና፣ ሃብቲ ሙና እባርኸና። ስም እግዚኣብሔር ይባረኽ። ኣምላኽና ናይ ሰላም ኣምላኽ እዩ ብሩኻት። ክብሪ ንኣምላኽ ይኹን። ሕዚ ኣምላኽ ኣማልኽቲ እግዚኣብሔር ኣምላኽና፣ ከም ኣምላኽና ዝበለ ኣምላኽ የለን። ስለዚ ኢልዎ ኣብዚ ምድሪ እዚ ሃሌሉያ ሻውት እስኪ ንጎይታ ኣሜን። ስም እግዚኣብሔር ይባረኽ። ሃሌሉያ ኣሜን ኣሜን ኣሜን። ድሕሪ ተረዲእኩም ደኣ ልዕሊ እዚ እዩ ከማን ነይሩ። ክብሪ ንኣምላኽ ይኹን። ኩላ ዓቕላ ጸቢባ ከሎ ንስኻትኩም ከዓኒ ተሸኪሙኩም ዝዘውር ኣምላኽ ረኺብኩም ከለኹም ሲ፣ የሱስ ክርስቶስ ጎይታ እዩ። ኩላ ተሰኪማቶ እያ ትዘውር ዘላ ኣምላኻ። እሱ ግን ተሰኪሙኩም እዩ ዝዘውር ዘሎ። ተሰኪምና እዩ ዝዘውር ዘሎ። ስም እግዚኣብሔር ይባረኽ። ሃሌሉያ። የሱስ ጎይታ እዩ። ኣሜን። ሻውት ንጎይታ። ሃሌሉያ። ሃሌሉያ። ኣሜን። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ነዚ ኣምላኽ ዝዳ ድያ ብሕቑኡ ዘለኻ ትዘለሉ እምበረ ተሰኪሞሞ ከማን ይዘልሉ ኣለዉ። ኣብ ልዕሊኡ ኮንካ ዳ ትዘለሉ ከማን፣ ስም እግዚኣብሔር ይባረኽ። ተሰከምካ የብልካን። ነፃ እዩ ገይሩና ጎይታ። ካብ ኣርዑት ባርነት ምእንቲ ከይንቑረን ብኹሉ ነፃ ሓራ ፍትሕትሕ ኣቢሉ ሲ ፈኩስ ዝኾነ ኣርዑት፣ እሱ ኸዓ ናይ ሰላም ኣርዑት፣ ናይ ወንጌል ኣርዑት። የሱስ ክርስቶስ ጎይታ እዩ። እዚ ማለት ወንጌል ምእንቲ ክንነግር፣ ወንጌል ሰላም፣ ወንጌል ሓርነት፣ ወንጌል ምፍታሕ፣ ወንጌል ፈውሲ ምእንቲ ክንነግር ሲ ናይ ዕረፍቲ ዝኾነ ኣርዑት ኣሲርና፣ ብማእሰር ሰላም ገይሩ ኣሲርና። የሱስ ክርስቶስ ጎይታ እዩ። ንምንታይ? ናብ ጭንቀት ገጽና ምእንቲ ከይነላግስ፣ ናብ ጥፍኣት ገጽና ምእንቲ ከይነላግስ። እዚ ማእሰርቲ ኣይኮነን። እዚ መፍታሕቲ ወይ ድማ ዕረፍቲ ወይ ድማ መምለጢ እዩ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ፣ መጽሓፍ ቅዱስና ገላወይ ኣይዋግኡለይ እዮም። ናይዚ ምድሪ እዚ ነይሮም እንተዝኾነሲ ናይዚ ምድሪ እዚ ገላው ተዋግኡለይ ነይሮም። ናይዚ ምድሪ እዚ ገላው ኣይኮነን ዝዋግኡለይ፣ ናተይ ናይ ሰማይ እዩ። ምክንያቱ መንግስተይ ሰማያዊት መንግስቲ እምበር ምድራዊት መንግስቲ ኣይኮነትን ኢልዎ። ክብሪ ንኣምላኽ ይኹን። ምድራዊት መንግስቲ ኣይኮነትን መንግስተይ፣ ንግስነተይ ድማ ምድራዊ ኣይኮነን፣ ንግስነተይ ሰማያዊ ዝኾነ ንግስነት ኢልዎ። ስም እግዚኣብሔር ይባረኽ። ስለዚ ንግስነት ጎይታ የሱስ ክርስቶስ ሰማያዊ እዩ። ክብሪ ንኣምላኽ ይኹን። መንግስቱ እውን ናይ ሰማይ እያ። ክብሪ ንኣምላኽ ይኹን። ስለዚ ናይ ምድሪ ነገር ኣይኮነን። ናይ ምድሪ ሓሳብኩም ኣብቲ ልዕል ዝበለ ስፍራ ኣብ ሰማይ ኣቐምጡ ኢለና። ንምንታይ? ንግስነት ኣቦና ሰማያዊ ስለ ዝኾነ ናይ ሰማይ ነገር ጥራሕ ሰው ኢለና። ምክንያቱ ንግስነት ምድሪ ዝበሃል የብሉን ጎይታ። ሰማያዊ ንግስነት ግን ኣለዎ። ክብሪ ንኣምላኽ ይኹን። ንዓና እውን ነገስታት ገይርና ኣሎ። ድሓር ክንሪኦ ኢና። ክብሪ ንኣምላኽ ይኹን። ስለዚ የሱስ ክርስቶስ በዚ ሓሳብ እዚ እምበኣር ማቴዎስ 4 ክንሪኦ ኢና። ካብዚ ሓሳብ እዚ ጎይታ የሱስ ክርስቶስ ንጉስ ስለ ዝኾነ እንታይ ጥራሕ እዩ ዝዛረብ መስለኩም? ንጉስ ናይ ምንታይ ዝዛረብ? ናይ ክሽንኡ ገለ ድዩ ዝዛረብ? ናይ መደቀሲኡ ናይ ንግስነት እዩ ዝዛረብ። ክብሪ ንኣምላኽ። ንጉስ ናይ ንግስነት፣ ንንግስነት ወኪል እዩ ዝንቀሳቐስ። ነቲ መንግስቲ ወኪል እዩ ዝንቀሳቐስ። ምክንያቱ ንሱ ንጉስ እዩ። መራሒ ናይቲ ንግስነት ስለ ዝኾነ ዘረብኡ ዘበለ ኩሉ እንትኖ ናይ መንግስቲ፣ ምክንያቱ ንሱ ንጉስ እዩ። ክብሪ ንኣምላኽ ይኹን። እዚ ኣብ ብዙሕ ግዜ መጽሓፍ ቅዱስና ብዝኾነ እንረኽቦ መገዲ ብዙሕ ግዜ ከምኡ ገይሩ ብዛዕባ ንግስነት ዝተዛረበ ወላ ሓደ የለን። የሱስ ክርስቶስ ኣብ ኩሉ ወንጌላቱ እንታይ ተዛረብ ነይሩ? ብብዝሒ ብፍላይ ብዛዕባ መንግስቲ ይዛረብ ነይሩ። ብዛዕባ መንግስቲ፣ መንግስቲ ኣምላኽ፣ መንግስተ ሰማይ፣ መንግስቲ ኣምላኽ፣ መንግስተ ሰማይ፣ መንግስቲ ኣምላኽ፣ መንግስተ ሰማይ፣ መንግስቲ ኣምላኽ ክትኣትዉ፣ መንግስተ ሰማይ ክትረኽቡ፣ መንግስተ ሰማይ ክትሪኣ፣ መንግስተ ሰማይ ከምዚ ትመስል፣ መንግስቲ ኣምላኽ ከምዚ ትመስል እንዳበለ ብዙሕ ብዛዕባ መንግስተ ሰማይን መንግስቲ ኣምላኽን እንዳበለ ብዙሕ ተዛሪቡ ኣሎ። ንምንታይ እዩ? ንሱ ንጉስ ስለ ዝኾነ፣ ነታ መንግስቲ ወኪሉ ስለ ዝንቀሳቐስ፣ ብዛዕባ እታ መንግስቲ ስለ ዝኾነ፣ የሱስ ክርስቶስ ጎይታ እዩ። እታ መንግስቲ እውን ብዛዕባኡ ስለ ዝኾነት፣ ብዛዕባ መንግስቲ ጥራሕ ይዛረብ። ንምንታይ? ንጉስ ስለ ዝኾነ። ማቴዎስ ምዕራፍ 4 ካብ 17 ጀሚሩ፣ 4:17፣ የሱስ ካብኡ ነጀው፣ "መንግስተ ሰማይ ቀሪባ ኣላ እሞ ተነስሑ" እናበለ ክሰብኽ ጀመረ ይብለና። 23 እውን፣ የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሕወየ ይዘውር ነበረ። እንታይ እናገበረ? ወንጌል መንግስቲ እውን እናነገረ። 12:28 ድማ፣ 12:28፣ ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት። ወይስ ቅድም ነቲ ሓያል ከይኣሰረ ናብ ቤት እቲ ሓያል ኣትዩ ኣቑሑ ክብዝብዝ ዝኽእል መን ኣሎ? ድሕሪ እዚ እዩ ቤቱ ዝብዝብዝ እንዳበለ ይዛረብ። ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ፣ መንግስቲ ኣምላኽ ናባኻትኩም መጸት ኢልዎ። መንግስቲ ኣምላኽ ናባኻትኩም እንታይ ኮይና? መጽያ ኢልዎም። ክብሪ ንኣምላኽ ይኹን። እዚ ክጅምር ከሎ እንታይ ኢሉ? መንግስቲ ኣምላኽ ቀሪባ እያ እሞ ተነስሑ እንዳበለ ወንጌል ዝነግሮ ዝነበረ ድማ እንታይ እንዳነገረ እዩ ወንጌል ዝነግር ዝዘውር ነበረ ኢልና? ወንጌል መንግስቲ እንዳነገረ። ወንጌል እንታይ? ወንጌል መንግስቲ። ወንጌል መንግስቲ። ምኽንያቱ ንሱ ኪንግ እዩ። ንሱ ንጉስ ስለ ዝኾነ ወንጌል እንታይ ዝዛረብ? ወንጌል መንግስቲ እዩ ዝዛረብ። ኖርማል ወንጌል ኣይኮነን ዝዛረብ። ቃላቱ ናይ ምንታይ እዩ? ናይ መንግስቲ ቃላት፣ ናይ መንግስቲ ወንጌል። ክብሪ ንኣምላኽ ይኹን። ምኽንያቱ ንሱ ንጉስ እዩ። ቃላቱ ዘበለ ኩሉ ናይ መንግስቲ እዩ። ወንጌሉ ዘበለ ኩሉ ናይ መንግስቲ እዩ። ኣብ ኩሉ ዝነግሮ ዝነበረ ወንጌሉ ሲ ወንጌል መንግስቲ እንዳዞረ እዩ ዝነገረ ኢለና መጽሓፍ ቅዱስ። እቲ ነጋንንቲ ድማ ብመንፈስ ኣምላኽ ዘውፅኦም ካብ ኮንኩ ሲ መንግስቲ ኣምላኽ ናባኻትኩም መጸት ኢሎ። ክብሪ ንኣምላኽ ይኹን። መንግስቲ ኣምላኽ ናባኻትኩም መጸት፣ መጽያ ኣላ ኢልዎ። ምኽንያቱ ንጉስ ኣብ ዘለዎ፣ ንጉስ እንድሕር ሃልዩ እንታይ ኣላ ማለት እዩ? ብሕጽር ዝበለ መንግስቲ ኣላ። ብዘይ መንግስቲ ንጉስ ኣይበሃልን እዩ። መንግስቲ ክትህሉ ኣለዋ ንጉስ ክበሃል ተኾይኑ። እዚ ንጉስ እንድሕር ኢልካስ መንግስቲ ዘላቶ እዩ ንጉስ ዝበሃል። ስለዚ እዛ መንግስቲ ንጉስ ስለ ዝኾነ ንሱ መንግስቲ፣ እሱ ኣብ ተንቀሳቐሰ እታ መንግስቲ እያ ትንቀሳቐስ። ክብሪ ንኣምላኽ ይኹን። እታ መንግስቲ ገዲፉ ኣይኮን፣ እታ መንግስቲ ሒዝዋ እዩ ዝንቀሳቐስ። እቲ ንጉስ ኣብ ዘለዎ እታ መንግስቲ ኣላ። ስለዚ እቲ ንጉስ ስለ ዘሎ እታ መንግስቲ፣ መንግስቲ ኣምላኽ ናባኻትኩም መጸት ኢሎም። ንምንታይ? እሱ ንጉስ ናይታ መንግስቲ ስለ ዝኾነ፣ ንጉስ ናይታ መንግስቲ ስለ ዝኾነ መንግስቲ ኣምላኽ ናባኻትኩም መጽያ ኣላ ኢልዎም። ብዛዕባ ርእሱ እዩ ዝዛረቦም ዘሎ፣ ግን ማዕረ ክንደይ ተረዲእዎም ኣይተረድኦምን። ግን መጽያ ኣላ ናባኻትኩም፣ ምኽንያቱ I am a king፣ መንግስቲ ኣምላኽ ድማ ምሳይ ኣላ ኢልዎም። ክብሪ ንኣምላኽ ይኹን። መንግስቲ ኣምላኽ ናባኻትኩም መጸት። ወንጌል መንግስቲ እንዳዘረ ነገረ። ሓደ ግዜ እውን ምዕራፍ 7 ጥቕሲ፣ ኣብቲ ናይ መወዳእታ ዘሎ ምዕራፍ 7 ጥቕሲ ናይ መወዳእታ እንታይ ኢልና? ምዕራፍ 5 ወንጌል ነጊርዎም፣ ምዕራፍ 6 ወንጌል ነጊርዎም፣ ምዕራፍ 7 ወንጌል ነጊርዎም። ናይ ሓደ ኣብ ከረን ስብከቱ ነዚ ነገር እዚ ምስ ነገሮም ኩሉ መጽሓፍ ቅዱስ እንታይ ይብለና? ክውድእ ከሎ ከም ጸሓፍቶም ዘይኮነሲ ስልጣን ከም ዘለዎ መሃሮም እሞ ብምህሩ እንታይ ኮኑ? ተገረሙ ይብለና። ከም ጸሓፍቶም ዘይኮነስ ከም እንታይ ምሂሮም? ስልጣን ከም ዘለዎ፣ ከም በዓል ስልጣን፣ ከም ንጉስ እዩ ተዛሪብዎ። ከም ንጉስ እዩ ወንጌል ነጊርዎ። ክብሪ ንኣምላኽ ይኹን። ሕጂ ከም ጸሓፍ እሶም ዝለመድዎ ከመይ እዩ? ዝለመድዎ ትምህርቲ ነይሩ። ልምዲ፣ ከም ልምዲ፣ ልሙድ ዝኾነ ኣመሃህራ ነይሩ። ሕጂ ከምኡ ስልጣን ዘይብሉ ናይ መንግስቲ ነገር ዘይኮነ ብዙሕ እንሻሎ እንዳበሉ እምህርዎም ነይሮም። እዚ ወንጌል ዝነግር እዚ ኢየሱስ እዚ ግን ፍልይ ዝበለ ወንጌል ነጊርዎም። ናይዚ ወንጌል ግን ስልጣን ዘለዎ ናይ መንግስቲ ወንጌል እዩ። ስለዚ ብምህርኡ እንታይ ኮይኖም? ተገሪሞም። ምኽንያቱ ብስልጣን እዩ ዝምህሮም። እዚ ናይ ስልጣን ትምህርቲ እዩ። ኣነ ግን ኣብለኩም ኣለኹ እንዳበለ እዩ ዝምህር እዚ። ስም እግዚኣብሔር ይባረኽ። እንታይ እንዳበለ? ኣነ ግና እብለኩም ኣለኹ። እዚኣ ተስተውዒልኩምላ? ብቐዳማይ ተዘራሪብናላ ስለ ዝነበርና ይደግማን እየ፣ ግን ኣስተውዕሉላ ኢኹም። ከምኡ ዝብል የለን ብዘይካ ጎይታ የሱስ ክርስቶስ። ኣብ ፌስቡክ ብቐዳማይ ርኢ ነይረ ሓደ፣ ኣነ ግና እብለኩም ኣለኹ ኢሉ ሲ፣ ምሕረት ግበረልካ ጎይታ ኢለዮ። ሕጂ እዚ መን እዩ ክኾነልና ደልዩ? ኣነ ግና እብለኩም ኣለኹ እንዳበለ ሲ ክዛረብ ጀሚሩ ኣሎ። ኣነ ዝብል ጎይታ የሱስ ክርስቶስ ጥራሕ እዩ። I am who I am ንሱ ጥራሕ እዩ። ካልእ ኣነ ዝብል የለን። የሱስ ክርስቶስ ጎይታ እዩ። ከይተረድኦ ክኸውን ይኽእል ኢሉ ብሽም ጥቕሲ ልዒልዎ፣ ግን ምርዳእ ናይቲ ጥቕሲ ትብሎ ዘለኻ ክትረክብ ጽቡቕ እዩ ቅድሚ ምባልካ። የሱስ ክርስቶስ ጎይታ እዩ። ስለዚ የሱስ ክርስቶስ ግና ከም በዓል ስልጣን እዩ ዝብሎም ነይሩ። ኣነ ግን ኣብለኩም ኣለኹ፣ ኣነ ግን ኣብለኩም ኣለኹ እንዳበለ ይዛረቦ ነይሩ። ንምንታይ? ሕጂ ከም ጸሓፍቶም ኣይኮነን። ከም ጸሓፍቶም ኣይኮነን። ይብል ኣሎ እግዚኣብሔር ጎይታ ሰራዊት ከምዝን ከምትን ገለ። እሱ ግን እንታይ ዝብል? ኣነ ግና ኣብለኩም ኣለኹ እንዳበለ ከም በዓል ስልጣን፣ ስልጣን ከም ዘለዎ፣ ከም ንጉስ ወንጌል ይነግሮም ነይሩ። ስለዚ ብምህሩ እንታይ ኮኑ ይብለና? ተገሪሞም። ሓድሽ ትምህርቲ፣ ሓድሽ ምህሮ ንሰምዕ ኣለና ኢሎም። ኣነ ዝብል ሲ who is he? Who is he? መን እዩ እዚ? መን እዩ እዚ? የሱስ ክርስቶስ ጎይታ እዩ። እዚ ንጉስ እስራኤል፣ ንጉስ ኣይሁድ፣ ንጉስ ጓል ጽዮን እዩ እዚ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። I am who I am እዩ እዚ። እቲ ጂሆቫ እዩ እዚ። ኣምላኽ ኣብርሃም፣ ይስሐቅ፣ ያዕቆብ እዩ እዚ። I am who I am እዩ እዚ። ስም እግዚኣብሔር ይባረኽ። እዚ ስለ ዝኾነ ኣነ ከም በዓል ስልጣን እዩ። ከም ንግስነት ዘለዎ፣ ከም መንግስቲ ሒዙ ዝንቀሳቐስ፣ መንግስቲ ኣምላኽ ግና ናባኻትኩም መጸት እንዳበለ ዝዛረብ ናይ መንግስቲ ወንጌል ዝነግር እዚ። ከም ጸሓፍቶም ኣይኮነን፣ ከም ኖርማል፣ ከም ካልእ ሰብ ኣይኮነን። ፍሉይ ምዃኑስ ድሕር ኣስተውዒልካ ተኸፊትልካ ብትምህርቱ ክትፈልጦ ትኽእል ኢኻ። የሱስ ክርስቶስ ጎይታ እዩ። ፍሉይ ስለ ዝኾነ ፍሉይ ትምህርቲ እዩ ዝምህር። የሱስ ወዲ ህያው ኣምላኽ እዩ። የሱስ ወዲ ህያው ኣምላኽ እዩ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ኣብ ቆሎሴ ምዕራፍ 1 ጥቕሲ 13፣ ቆሎሴ 1:13። የሱስ ክኸብር ኣለዎ ብሩኻት። ክኸብር ኣለዎ። መንግስቲ ኣምላኽ ብምንታይ እያ ትብለና? መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እያ። ሕጂ መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን ስለ ዝኾነት፣ ሕጂ ብዛዕባ መንግስትን ብዛዕባ መንፈስ ቅዱስን፣ እዚ ብዛዕባ መንግስቲ ኣምላኽ፣ መንግስቲ ኣምላኽ ብመንፈስ ቅዱስ እያ ኢልና፣ ሓቀይ? መንግስቲ ኣምላኽ ብመንፈስ ቅዱስ ስለ ዝኾነት፣ ብዘይ መንፈስ ቅዱስ ንመንግስቲ ኣምላኽ ወኪልካ ክትንቀሳቐስ ኣይትኽእልን ኢኻ። ንመንግስቲ ኣምላኽ ክትገልጻ፣ ከተኽብሮ፣ ከተንግሶ፣ ልዕል ከተብሎ ወላ ሓንቲ ኣይትኽእልን ኢኻ። ናይ ግድን እንታይ የድልየካ? መንፈስ ቅዱስ የድልየካ። መንፈስ ቅዱስ ክወርድ ከ መን ክኸብር ኣለዎ? ዓው እስኪ በሉ ብሩኻት። እንደገና እስኪ። የሱስ ክኸብር ኣለዎ። ኣሜን። ክብሪ ንኣምላኽ ይኹን። የሱስ ምስ ከበረ ሽዑ እንታይ ይኸውን? ሃሌሉያ። ናይ መንግስቲ ኣምላኽ ነገር ሽዑ ኣብ ህይወትካን ብህይወትካን ይንጸባረቕ። ሰላም፣ ሓጎስ፣ ጽድቂ፣ ጽቡቕ ጌርካ ትፈሪ። ክብሪ ንኣምላኽ ይኹን። ሕጂ እቲ ስቴፕ ክንሕልዎ ኣለና ማለት እዩ። ፈርስት የሱስ ክኸብር ኣለዎ። የሱስ፣ መንፈስ ቅዱስ ክወርድ እንተ ደኣ ኮይኑ፣ መንግስቲ ኣምላኽ ብሳልሳይ ደረጃ እያ ትስራሕ። ብሳልሳይ ደረጃ እያ ትስራሕ። የሱስ ክኸብር እንተ ደኣ ኮይኑ፣ ኣሜን፣ መንፈስ ቅዱስ ክወርደካ እንተ ደኣ ኮይኑ፣ የሱስ ክኸብር ኣለዎ። ሕጂ ንየሱስ ነኽብሮ ዘለና፣ ብዛዕባ የሱስ ንመሃር ዘለና፣ ንሱ ክኸብር ኣለዎ። መዝሙራትና የሱስ፣ ኩሉ የሱስ፣ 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 የሱስ። ክብሪ ንኣምላኽ ይኹን። ሽዑ ኩሉ የሱስ ምስ ኮነ፣ ክብሪ ንኣምላኽ ይኹን። መንፈስ ቅዱስ ድማ የሱስ ኣብ ዝኸበሮ መን ወርድ? ክብሪ ንኣምላኽ ይኹን። ሽዑ ናይ መንግስቲ ኣምላኽ ነገር ኣብ ህይወትካን ብህይወትካን ይንጸባረቕ። ሰላም፣ ሓጎስ፣ ዕረፍቲ፣ ምቕናዕ፣ ምስላጥ፣ ምክዋን፣ ፈውሲ፣ ሓርነት፣ ተኣምራት፣ ኩሉ ነገር ይኸውን። ካብ መን? ካብ መንፈስ ቅዱስ ዝተለዓለ። እታ መንግስቲ ኣብ ህይወትካን ብህይወትካን ክትፈሪ ትጅምር። ስም እግዚኣብሔር ይባረኽ። ስለዚ ስቴፕ ኢና ንሕሉ ዘለና። ብዛዕባ የሱስ ንመሃር ኣለና። እዚ ከይሓልፈኩም ጽቡቕ ጌርኩም ሓዝዎ። ክብሪ ንኣምላኽ ይኹን። ክንሓልፍ ኢና ሽዑ። ኣብዚኣ እንድሕር ተሪፍኩም ኣብቲኣ ንሓልፍ ዘለና ንድሕሪት ከይትመልሱና። የሱስ ክርስቶስ ጎይታ እዩ። እንዳተተሓሓዝና ንኺድ። ሃሌሉያ። ክንከይድ ኢና። ክብሪ ንኣምላኽ ይኹን። መንግስቲ ኣምላኽ ብሓይሊ ክንገልጻ ኢና። የሱስ ኣብ ዝኸበሮ መንፈስ ቅዱስ ኣሎ። መንፈስ ቅዱስ ኣብ ዘለዎ ኸዓ ምግላጽ መንግስቲ ኣምላኽ ኣሎ። ሃሌሉያ። ሃሌሉያ። ቆሎሴ 1:13 እንታይ ይብለና? ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቑር ወዲ እውን ኣእተወና ኢልና። ናብ ምንታይ? ሃሌሉያ፣ ክብሪ ንኣምላኽ ይኹን። ቅድሚ እዛ ጥቕሲ ሓደ ግዜ የሱስ ክርስቶስ ካብ ምዉታት ምስ ተንስአ፣ ካብ መቓብር ፈንቂሉ ምስ ተንስአ ብመዓልቲ ትንሳኤኡ፣ ድሓር ንሃዋርያት ተገሊጹሎም ኣብ ዕጹው ገዛ ኣትዩ እንታይ ኢልዎም? ኣብ ዕጹው ገዛ ሰላም ንዓኹም ምስ በሎም ኢልዎም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ ኢልዎም። ክንዲ ምንታይ? ኩሉ ስልጣን ኣብ ሰማይ ይኹን ኣብ ምድሪ በዓል ስልጣን የሱስ እዩ። ኣብ ሰማይ ይኹን ኣብ ምድሪ እየ ዝብል ዘለኹ። ኣብ ሰማይ ይኹን ኣብ ምድሪ ኣብ ኩሉ በዓል ስልጣን የሱስ እዩ። ኩሉ ስልጣን ተዋሂቡኒ ኣሎ እዩ። ኩሉ ስልጣን ኣብ ኢደይ እዩ። መርሖ ሞትን ሲኦልን ከኣ ኢሉ ራእይ ዮሃንስ ኣብ ኢደይ ኣሎ ኢሉ። ኩሉ ስልጣን በዓል ስልጣን የሱስ ክርስቶስ። ክብሪ ንኣምላኽ ይኹን። ኩሉ ስልጣን ሰማይን ምድራውን ዘለዎ ኣብ ኩሉ በዓል ስልጣን ልዕል ኢሉ ዝረአ ጎይታ የሱስ ክርስቶስ ጥራሕ እዩ። ክብሪ ንኣምላኽ ይኹን። እዚ ኣብዚ ሰዓት መጽሓፍ ቅዱስ ከም ዝነግረና ሓደ ነገር ይዛረብ። ንሱ ኸኣ መን እዩ? ጳውሎስ ዝጸሓፎ ንሰብ ቆሮንጦስ እዩ። ብዛዕባ መንግስቲ ኣምላኽ እዩ ዝዛረብ። ብዛዕባ መንግስቲ ኣምላኽ ክዛረብ ከሎ ብዛዕባ ክልተ መንግስታት ይዛረብ። መጀመርያ ካብ ስልጣን ጸልማት ዘውፅኣና ናብ መንግስቲ ፍቑር ወዲ እውን ኣእተወና። ሕጂ እታ መንግስቲ መንግስቲ መን እያ? እታ መንግስቲ መንግስቲ ጸልማት እያ። እታ ሓንቲ እታ መንግስቲ ሓንቲ ኸ መንግስቲ ኣምላኽ እያ። እታ መንግስቲ ኣምላኽ መንግስቲ ናይ መን እያ? ካብ መንግስቲ ጸልማት ዘውፅኣና ናብ መንግስቲ ፍቑር ወዲ እውን ኣእተወና። ሕጂ እዛ መንግስቲ ንዛረበላ ዘለና፣ ብዛዕባ እዛ ንዛረበላ ዘለና መንግስቲ፣ መንግስቲ መን እያ ትበሃል መንግስቲ መስለኩም? መንግስቲ ፍቑር ወዱ፣ መንግስቲ የሱስ እያ። እዛ መንግስቲ እዚ መንግስቲ መን እያ? መንግስቲ ፍቑር ወዱ፣ መንግስቲ ወዲ ህያው ኣምላኽ እያ። መንግስቲ፣ ሃሌሉያ። እዛ መንግስትስ ንጉስ ናይዛ መንግስቲ ንሱ እዩ። ናይ መንግስቲ ኣምላኽ ንጉስ ንሱ እዩ። ጎይታ የሱስ ክርስቶስ እዩ። መንግስቲ ናይ መን ኢልዎ መጽሓፍ ቅዱስና? መንግስቲ ናይ ፍቑር ወዱ፣ መንግስቲ ናይ ጎይታ የሱስ ክርስቶስ። ንሱ ንጉስ፣ ኣብታ መንግስቲ ንጉስ ጎይታ የሱስ ጥራሕ እዩ። ንጉስ ሃሰው ኢልካ ካልእ ኣይትረክብን ኢኻ። ካብኡ ዝዓቢ ስለ ዘየለ፣ ካብኡ ልዕል ዝብል ስለ ዘየለ፣ ካብኡ ዝኸብር ስለ ዘየለ፣ ካብኡ ንላዕሊ በዓል ስልጣን ስለ ዘየለ፣ ኣብ መንግስቲ ኣምላኽ እየ ዝብል ዘለኹ። ነጊሱ ዝረአ እታ መንግስቲ ብዛዕባኡ ዝኾነት ሓደ ጎይታ የሱስ ክርስቶስ ጥራሕ እዩ። ክብሪ ንኣምላኽ ይኹን። ናብ መንግስቲ ካልእ ኣይኮነን ኢልና፣ ናብ መንግስቲ ፍቑር ወዱ። መንግስቲ ፍቑር ወዱ እያ እታ መንግስቲ። ንጉስ ናይታ መንግስቲ ጎይታ የሱስ ክርስቶስ እዩ። ነታ መንግስቲ ዘመሓድራ፣ ነታ መንግስቲ ሒዙ ዝርከብ መን እዩ? ጎይታ የሱስ ክርስቶስ እዩ። እታ መንግስቲ ኣብ ኢድ ጎይታ የሱስ ክርስቶስ እያ ዘላ። ክብሪ ንኣምላኽ ይኹን። ሃሌሉያ። ንጉስ እዩ ጎይታ የሱስ ክርስቶስ፣ ሰማያዊት ንግስነት። ክልተ መንግስታት ኣለዋ፣ ከምዚ ክንብሎ ዝጸናሕና መጀመርያ። ኣብዚ ጥቕሲ ከም ዝነግረና ዘሎ፣ ካብ ስልጣን ጸልማት ዘውፅኣና ኢልና። ሓደ ስልጣን ኣሎ፣ ናይ መንግስቲ ስልጣን። እሱ ኸ እንታይ እዩ? ናይታ መንግስቲ ጸልማት፣ ስልጣን ጸልማት ተባሂሉ ዝፍለጥ። ካብኣ ግን እንታይ ኮይና ኢና ንሕና? ወፂና፣ ኣምሊጥና ኢና። ሃሌሉያ። ናብ ምንታይ ከ ኣቲና? ናብ መንግስቲ ፍቑር ወዱ ከ ኣቲና። መንግስቲ ኣምላኽ እንታይ እያ መስለኩም? ብመንፈስ ቅዱስ ጽድቅን ሰላምን ሓጎስን። መንግስቲ ጸልማት ከዓኒ ጭንቀት፣ ሕጂ ተገልቢጥካያ ማለት እዩ። መንግስቲ ጸልማት ስለ ዝኾነ ጭንቀት፣ ርኽሰት፣ ዕብዳን፣ ክፍኣት፣ ማእሰርቲ፣ ሕማም፣ ጉስቁልና፣ ድኽነት፣ ክፍኣት ዝመልኣያት እያ። ሕጂ ካብ ምንታይ ኢና ወፂና? ካብ መንግስቲ ጭንቀት ኣምሊጥና፣ ካብ መንግስቲ ሕማም ኣምሊጥና፣ ካብ መንግስቲ ድኽነት ኣምሊጥና፣ ካብ መንግስቲ ጉስቁልና ኣምሊጥና፣ ካብዚ መንግስቲ ስልጣን። ሕጂ ብምንታይ እዩ ዝገዝእ? ብምንታይ እዩ ዝመልኽ መስለኩም? ኣምላኽና ብሰላም እዩ ዝመልኽ። ምክንያቱ መንግስቲ ኣምላኽ መንፈስ ቅዱስ እንታይ እያ? ጽድቂ፣ ሰላም፣ ሓጎስ። ሕጂ ብሰላም እዩ ዝመልኽ ኣምላኽና። እዚ ንጉስ ጎይታ የሱስ ክርስቶስ ብሰላም፣ ብሓጎስ፣ ብጽድቂ፣ ብዕረፍቲ፣ ብፈውሲ፣ ብምፍታሕ፣ ብሓርነት እዩ ዝገዝእ ዝመልኽ። ክብሪ ንኣምላኽ ይኹን። እቲ ግና ብኣንጻሩ ብምንታይ እዩ ዝመልኽ? ብድኽነት፣ ብጭቆና፣ ብጭንቀት፣ ብኽፍኣት፣ ብሕማም፣ ብጉስቁልና ዘበለ ብኸምዚታት ዓትዒቱ ይርከብ። ንሕና ግን ኢልና ካብ መንግስቲ፣ ካብ ስልጣን ጸልማት ኣምሊጥና፣ ሃሌሉያ፣ ናብ መንግስቲ ፍቑር ወዱ፣ ናብ መንግስቲ ብርሃን፣ ናብ መንግስቲ ሰላም፣ ናብ መንግስቲ ሓጎስ፣ ናብ መንግስቲ ዕረፍቲ፣ ናብ መንግስቲ ምፍታሕ፣ ናብ መንግስቲ ፈውሲ፣ ናብ መንግስቲ ሓርነት፣ ናብ መንግስቲ በረኸት፣ ናብ መንግስቲ ጸጋ፣ ናብ መንግስቲ ምምላኽ፣ ኣብ ብርሃን ድኽነት የለን። ኣብ ብርሃን ጭንቀት የለን። ኣብ ብርሃን እዚ ናይ ጉስቁልና ነገር የለን። የሱስ ክርስቶስ ጎይታ እዩ። ኣብ ብርሃን ብርሃን እዩ ዘሎ። ምፍታሕ፣ ሓርነት፣ በረኸት፣ መጎስ፣ ጸጋ፣ ምምላጥ፣ ሰላም፣ ሓጎስ፣ ምፍታሕ፣ እዚ ፈውሲ፣ እዚታት እዩ ዘሎ። ሃሌሉያ። ክብሪ ንኣምላኽ ይኹን። እዚ ናብዛ መንግስቲ እዚኣ ኢና ኣቲና። ካብቲኣ ግን የለና ናብኣ። የለና ኣላ ናብኣ። ሃሌሉያ። ኣብ ድኽነት የለኹን እስኪ በሉ። ኣብ ድኻም የለኹን። ኣብ ጉስቁልና የለኹን። ኣብ ጭንቀት የለኹን። ኣብ ሕማም የለኹን። ኣብ ጸልማት የለኹን። ኣብ እንታይ ዝበሃል? ኣብ ማእሰርቲ የለኹን። ኣብ ምትሕልላኽ የለኹን። ኣብ ብርሃን እየ ዘለኹ። ኣብ ብርሃን እየ ዘለኹ። ኣብ ሰላም፣ ኣብ ሓጎስ፣ ኣብ ብርትዐ፣ ኣብ መጎስ፣ ኣብ ጸጋ፣ ኣብ በረኸት፣ ኣብ ምፍታሕ፣ ኣብ ዓወት፣ ኣብ ዓወት እየ ዘለኹ። ኣሜን። ስም እግዚኣብሔር ይባረክ። ሻውት ንጎይታ እስከ። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረክ። እምበኣር ንሕና ዘለናላ መንግስቲ፣ እዛ መንግስቲ እዚኣ እያ። ሃሌሉያ። ራእይ ዮሃንስ 5:5 እስኪ ክንርኢ ኢና። ኦ ሃሌሉያ። የሱስ ወዲ ህያው ኣምላኽ እዩ። ሃሌሉያ። እዛ ዓንተወይ ኣብ መንፈስ ጸሎት ከለና ዘንበብናያ ንሳ እያ። ግዜ ከይከደና ምእንቲ፣ ወላ ዓንተወይ ኣብ መንፈስ ጸሎት ከለና ስለ ዘንበብናያ ኣብ ገዛ ከተንብባ ክገድፈልኩም እየ። ካብቶም ሽማግለታት ሓደ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መጽሓፍ ክግንጽሎ ክፈትሖ ተረኺቡ ኣሎ እንዳበለ ይዛረቦ። ትሕት ኢሉ ድማ ከም ተሓሪዱ ዝነበረ ዝመስል ገንሸል እንዳበለ። ብቐዳማይ ከም ተማሃርናዮ የሱስ ክርስቶስ ሊቀ ካህን ምዃኑ ተማሂርና ነርና። የሱስ ክርስቶስ እንታይ እዩ? ሊቀ ካህን፣ ብሰማያት ዝሓለፈ ዓብይ ሊቀ ካህን። ክብሪ ንኣምላኽ ይኹን። ዓብይ እስኪ በልዎ። ክብሪ ንኣምላኽ ይኹን። መጽሓፍ ቅዱስና ዓብይ ኢሉ እዩ ዝጽውዖ። ዓብይ ሊቀ ካህን። ክብሪ ንኣምላኽ ይኹን። ብሰማያት ዝሓለፈ ዓብይ ሊቀ ካህን ስለ ዝኾነ ንሱ፣ እዚ ጥራሕ ግን ኣይኮነን ከዓ ኮይኑልና። እንታይ ከዓ ኮይኑልና መስለኩም? ገንሸል ከዓ ኮይኑልና። ሃሌሉያ። ኣይደለው ከመይ ገይረ ከረዳእኩም ኣይፈልጥን። የሱስ ክርስቶስ ጎይታ እዩ። ሓይታት ምስ ትገብር እንታይ ኢኻ ትገብር? ክልተ ሰባት ናብዚ ትመፁለይ፣ ኤርሚ ሓወይ ምስ ቴዲ ንዕሞ ብሓንሳብ ኣብዚኣ፣ ሓንሳብ ኣብዚኣ ተዋስኦ ክንሰርሕ ኢና። የሱስ ክርስቶስ ጎይታ እዩ። ቅልጥፍ መበሉ። ደሓን በዓል ከብዲ ክምርከኽ ምእንቲ ከይፅግቡ ተመርከኽ እስኻ። እስኻ ጠጠው በል። ተመርከኽ ቅሩትለይ። ኣይዋ፣ የሱስ ክርስቶስ ጎይታ እዩ። ሕጂ ቁሩብ ከም በጊዕ ዓይነት ምኹን። ኣይዋ፣ የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ረእይዎ። ሓይታት ምስ ገበረ ሓደ ሰብ እንታይ ዝገብር መስለኩም? ሓይታት እንድሕር ገይሩ ኣብ ብሉይ ኪዳን ከም ዝነበረ፣ ወላ ኣብ ሓድሽ ኪዳን እውን እቲ ሕጊ ኢልና ጽዱቕ፣ ጻድቕ፣ ቅዱስ፣ ኣበር ገለመለ ዝበሃል ዘይብሉ እዩ። እቲ ሕጊ ከም ዘለዎ እዩ ዘሎ። ስለዚ ኣብ ብሉይ ኪዳን ሓደ ሰብ ምስ ዝብድል፣ ምስ ዝጋገ፣ ምስ ዝብድል፣ ገለ ኣበር ምስ ዝገብር፣ እንታይ ዝገብር? ክንሳሕ፣ ክምለስ ምስ ዝደሊ፣ ከም ዝበደለ ምስ ተረድኦ፣ እንታይ ኣንጠልጢሉ ይመጽእ? መስዋእቲ ሓጢኣት ዝኾኖ ገንሸል ኣንጠልጢሉ ከከም ዓቕሙ፣ ስጋዕ ጫጩት እውን ይፍቀዶ እዩ፣ ሒዙ ይመጽእ። ሒዙ ይመጽእ እሞ ከከም ኣለዎ እቲ ከከም በደሉን ገሊኡ ከከም ዓቕሙ ዝበሃል ነገርን ኣለዎ። ኤንወይ ገንሸል ሒዙ ይመጽእ። ገንሸል ሒዙ፣ ብዘይ ገንሸል ግና ሕድገት ሓጢኣት ዝበሃል የለን። ብዘይ ምፍሳስ ደም ኢልና መጽሓፍ ቅዱስ ሕድገት ሓጢኣት ዝበሃል የለን። ስለዚ ሕድገት ሓጢኣት ክኸውን ምፍሳስ ደም ክኸውን ኣለዎ። ስለዚ ገንሸል ሒዙ ይመጽእ። ገንሸል ሒዙ ምስ መጸ ናብ መን እዩ ዝመጽእ? ናብ ካህን እዩ ዝመጽእ፣ ወይ ድማ እቲ ሊቀ ካህን ወይ ድማ ካህን፣ ካህን ኣሎ። ሕጂ ካህን ስለ ዘሎ ኣብዚ ናብኡ ሒዝዎ ዝመጽእ። እዚ ካህን ድማ ነዚ ገንሸል እንታይ ይገብሮ? ይስዎ። ሰዊ ደም ናይዚ ገንሸል እዳው እምቢሩ ነዚ ይጽልየሉ፣ ድሓር ይሓርዶ። ሓጢኣቱ ኩሉ ናይቲ ሰብ ኣብዚ ይኸውን። እቲ ደም ድማ ናብኡ ይነጽገሉ፣ ምንጻህ ድማ ይረክብ። ረእይዎ ኣብዚ። ብሰማያት ዝሓለፈ ዓቢ ሊቀ ካህን መን እዩ? ዓው በሉ ብሩኻት። ገንሸል መን እዩ? ሃሌሉያ። ክብሪ ንኣምላኽ ይኹን። ገንሸልና ጎይታ የሱስ ክርስቶስ፣ ዓቢ ሊቀ ካህንና ጎይታ የሱስ ክርስቶስ፣ ሰዋኢ ጎይታ የሱስ ክርስቶስ፣ ተሰዋኢ ገንሸልና ጎይታ የሱስ ክርስቶስ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢለና። ሓደ ሰብ ምስ ዝብድል ሓደ ገንሸል ሒዙ ይመጽእ። ንጽባሒታ ምስ ዝብድል ከኒ ካልእ ገንሸል ሒዙ ይመጽእ። ንጽባሒታ ዓመት ሙሉእ መዓልቲ መዓልቲ ገንሸል ሒዙ እዩ ዝመጽእ። ሓደ ገንሸል ከኣ ንሓደ ሰብ እዩ። ጎይታ የሱስ ክርስቶስ ግና ሓንሳእ ንሓዋሩ ብሓንቲ መስዋእቲ ንኹሉ ፈጸሞ ኢለና። ብሓንቲ መስዋእቲ ንሓዋሩ ፈጺመልና። እዚ ከይኣክል ከኒ ንሓደ ሰብ ጥራሕ ኣይኮነን፣ ነንመዓልቲ ብቁጽሪ ሰብ ኣይኮነን ተሰዊእልና። ኖ፣ ሓጢኣት ምንታይ ዘርሕቕ? ሓጢኣት ዓለም ዘበለ ኩሉ ብጠቕላላ ጠቕሊሉ ዘርሕቕ፣ ሓጢኣት ዓለም ዘርሕቕ እንታይ? ገንሸል ኣምላኽ። ክብሪ ንኣምላኽ ይኹን። ሓጢኣት ዓለም ዘርሕቕ ገንሸል ኣምላኽ። ሰዋ ንሱ እንታይ ኢልና? ካብቶም ወለዱስ ካብ ምድሪ ህያዋን ከም ተመንቆሰ መን ሓሰቦ? ብምኽንያት ገበን ህዝበይ እንታይ ኮነ ኢልና? ተቐዝፈ። እግዚኣብሔር ድማ ብመከራ ክሕምሽሾ ፈተወ። ኣበሳ ኩላትና ኣብኡ ወደቐ ኢልና። መን ኮይንልና? ገንሸል። ራእይ ዮሃንስ ድማ ከምዚ ክነንብቦ ጸናሕና፣ ከም ተሓሪዱ ዝነበረ ዝመስል ገንሸል ኮይንልና። የሱስ ክርስቶስ ጎይታ እዩ። ሰዋኢ ኸኣ ጎይታ የሱስ ክርስቶስ ባዕሉ ኮይንልና። ሕጂ ከመይ ኢሉ እሱ ተሰዋኢ፣ ንሱ ሰዋኢ ከመይ ኢሉ ኸውን? ገንሸልን ሊቀ ካህንን ከመይ ኢሉ ብሓንሳብ ክኸውን ይኽእል? የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ንጥበብ ኣምላኽ ብጥበብ ኣምላኽ ጥራሕ ኢኻ ክትፈልጦ ትኽእል። ንጥበብ ኣምላኽ ብመንፈስ ኣምላኽ ጥራሕ ኢኻ ክትርድኦ ትኽእል። ብጥበብ ዓለም እንድሕር ደኣ ክትርድኦ፣ በእምሮ ክትርድኦ እንድሕር ደኣ ፈቲንካ ዓሺኻ ኢኻ ትተርፍ። ንምንታይ ዓሽዮም መስለኩም? ጥበብ ስለ ዘይብሎም ኣይኮነን። ብጥበብ ዓለም ገይሮም ነቲ ጥበብ ኣምላኽ ክፈልጥዎን ክርድእዎን ከስተውዕልዎን ስለ ዝደለዩ ዓሽዮም ተሪፎም። ጥበብ ናይዛ ዓለም እዚ ኣምላኽ እንታይ ገይርዎ? ዕሽነት ገይርዎ። ብኣእምሮኦም ንኣምላኽ ክበጽሕዎ ኣይከኣሎምን እዩ። ዓሽዮም ተሪፎም። የሱስ ክርስቶስ ጎይታ እዩ። ንጥበብ ኣምላኽ ግና ብጥበብ ኣምላኽ ኢኻ ትፈልጦ። ንጥበብ ኣምላኽ ግና ብመንፈስ ኣምላኽ ኢኻ ትርድኦ። ስም እግዚኣብሔር ይባረኽ። ስለዚ ንጥበብ ኣምላኽ ሰብ ክርድኦ እንድሕር ደልዩ ብመንፈስ ኣምላኽ ክኸውን የድልዮ። ናብ ጥበብ ኣምላኽ ክመጽእ የድልዮ። የሱስ ክርስቶስ ጎይታ እዩ። ጥበብ ኣምላኽ እምበኣር ከምዚ ኢላ፣ ንሱ ሊቀ ካህን እዩ፣ ንሱ ኸኣ ገንሸል እዩ፣ ንሱ ፈራዲ እዩ፣ ንሱ ኸኣ ጠበቓ እዩ። ክብሪ ንኣምላኽ ይኹን። ንሱ ወዲ ሰብ እዩ፣ ንሱ ኸኣ ጎይታን ኣምላኽን እዩ። ክብሪ ንኣምላኽ ይኹን። ከመይ ኢሉ ኸውን እዚ? ናብ ጥበብ ኣምላኽ። ኣሜን፣ ሃሌሉያ። ኣሜን። ኩሉ ይኸውን። ኣሜን። ኩሉ ብኡ ካብኡ ስለ ዝኾነ። ኣሜን። ንሱ ኣምላኽ እዩ፣ ንሱ በጊዕ እዩ፣ ኩሉ ኩሉ እዩ። ኣሜን። ስም እግዚኣብሔር ይባረኽ። ኣሜን። ክብሪ ንኣምላኽ ይኹን። እዚ መን እዩ ዝርድኦ? ኣቦ ዝገለጸሉ። እዚ ስጋን ደምን ኣይገለጸልካን ኢልዎ ንጴጥሮስ። ንወዲ ሰብ መን ትብሎ ኢሎም። ስኻ ወዲ ህያው ኣምላኽ ኢኻ ኢልዎ። እዚ ናይ ሰማይ ኣቦ እዩ እምበር ስጋን ደምን ኣይገለጸልካ። ካብ ስጋን ደምን ሓሳብ ኣእምሮ ውጻእ፣ ካብ ጥበብ ዓለም ውጻእ፣ ናብ ጥበብ ኣምላኽ፣ ናብ መንፈስ ኣምላኽ ምጻእ። መንፈስ ኣምላኽ፣ ጥበብ ኣምላኽ ድማ ክገልጸልካ እዩ። የሱስ ንሱ ኩሉ ኣብ ኩሉ እዩ። ኩሉ ኣብ ኩሉ እዩ። መጽሓፍ ቅዱስና ከምኡ እዩ ዝብለና። የሱስ ኣብ ኩሉን ኩሉን እዩ። ክብሪ ንኣምላኽ ይኹን። ንሱ ገንሸልና እዩ። ንሱ ሰማያት ዝሓለፈ ዓቢ ሊቀ ካህንና እዩ። ጎይታ ይባርኽኩም። ፕሬዝ ጋድ። ክብሪ ንኣምላኽ ይኹን። ኣሜን። ሻዊት ንጎይታ። ሃሌሉያ። ክብሪ ግብኦ እዩ ንሱ። ሃሌሉያ። የሱስ ይኽበር ዶ ብሩኻት? የሱስ ይኽበር ዶ? ነዚ ዘምጻኽዎ ናይ ብቐዳማይ ከለኹ ሓልፋ ኢለ ነዚ የሱስ ክርስቶስ ግን ይገርመኩም፣ ገንሸል ጥራሕ ኣይኮነን ኮይንልና። እንታይ ከ ኮይንልና? ኣንበሳ ኮይንልና። ሃሌሉያ። ንጉስ ማለት እዩ ኣንበሳ። ኣንበሳ ኮይንልና። ብዛዕባ ገንሸል መጀመርያ ክሓልፋ ስለ ዝደለኹ ከለኹ ገንሸልን ኣንበሳን ብሓንሳብ ኣምጺዎም ስለ ዘሎ ኣብቲ ምዕራፍ 5። ሃሌሉያ። ንሱ ገንሸል ጥራሕ ኣይኮነን ኮይንልና። እንታይ ኮይንልና? ኣንበሳ። ኣንበሳ ማለት ንጉስ ማለት እዩ። ኣንበሳ ንጉስ ናይ ኩሎም እንስሳታት መን ይመስለኩም? ኣንበሳ እዩ። ኣንበሳ ትብልካ ኪንግ ትብል ኣለኻ ማለት እዩ። ስለዚ የሱስ ክርስቶስ ገንሸል ጥራሕ ኣይኮነን ኮይንልና። እንታይ ከ ኮይንልና? ኣንበሳ ከ ኮይንልና። ስም እግዚኣብሔር ይባረኽ። ንሱ ገንሸልና፣ ንሱ ኸኣ ኣንበሳና። ስም እግዚኣብሔር ይባረኽ። የሱስ ኣንበሳ እዩ። የሱስ ናይ ይሁዳ ኣንበሳ እዩ። የሱስ ናይ ይሁዳ ኣንበሳ እዩ። ናይ ይሁዳ ተባሂሉ ዘሎ ንምንታይ ይመስለኩም? ጓል ንጉስ ጓል ጽዮን ተባሂሉ ዘሎ ንምንታይ ይመስለኩም? ንጉስ እስራኤል ተባሂሉ ዘሎ ንምንታይ ይመስለኩም? እስራኤል ንጉስ ወይ ድማ ኪንግ ናይ ብዘላ ዓለም ናይ ነገስታት ስለ ዝኾነት፣ ናይታ ናይ ነገስታት ንጉስ ናታ ኪንግ ኮይኑ። ስለዚ ንጉስ ኩላ ምድሪ እዩ። ናይታ ናይ ኩለን። ሕጂ ደሓን ክርዳእና፣ ምንቲ ክርዳእና፣ ኣብ እንድሕር ደኣ ቡሽ ኢልካ መን እዩ ዘሎ? ሕጂ ኦባማ እንድሕር ኢልካ ሲ ናይ ኩሎም ጠርናፊ ደሎ ምሽ ሓቀይ? ሕጂ ንኩሎም እንታይ ዝበሃል ስለ ዘሎ፣ ናይ ኦባማ ንጉስ እንድሕር ኢልካ እንታይ ትብል ኣለኻ ማለት እዩ? ናይ ኩሎም ጠርኒፍካዮም ኣለኻ ማለት እዩ። የሱስ ክርስቶስ ጎይታ እዩ። ልዕሊኡ ማንም የለን ማለት እዩ። ስም እግዚኣብሔር ይባረኽ። ክርዳእና እዩ ዝምፅእ እዩ። ንጉስ እስራኤል ተባሂሉ፣ ንጉስ ኣይሁድ ተባሂሉ፣ ንጉስ ጓል ጽዮን ተባሂሉ እንታይ ማለት ይመስለኩም? እሳ ንግስቲ እስራኤል ንግስቲ ናይ ኩለን መንግስታት ስለ ዝኾነት ናታ ንጉስ። ስለዚ ናይ ኩሎም ነገስታት ንጉስ ጎይታ የሱስ ክርስቶስ እዩ። ክብሪ ንኣምላኽ ይኹን። ኣብ ልዕሊ ኩሎም ነጊሱ ዝረአ፣ ኣብ ልዕሊ ኩሎም ተወጢሑ ዝረአ፣ ኣብ ልዕሊ ኩሎም ልዕል ኢሉ ዝረአ እታ መንግስቲ ብዛዕቡ መንግስቲ ገርመኩም፣ መንግስቲ ብዛዕባ ንጉስ እያ። መንግስቲ ምሽ ብሪትሽ ከተብሎ ከለኹም፣ ብሪትሽ ከተብሎ ከለኹም እንታይ እናበልካ ኢኻ? ኣነ ንኩን እከላኸለላ ምስ ሓቀ ከምኡ እንዲኹም ትብሉ። ኣነ ይበልኩን ኣለኹ ምስ በልኩ እንድዒ ኣብ ሻቕሪ ግን ከምቲ ስለ ዝበልኩሞ ማለት ዝበልኩሞ ስለ ዘለኹም ተምሕዋት። ሕጂ እንታይ ኢኻ ትብል? ንኩን እከላኸለላ ገለ እንዳበልካ ኢኻ ትፍርም። ሕጂ ብዛዕባ መን ኢኻ ትህሉ ማለት እዩ? ብዛዕባ ኩን ኢኻ ትህሉ። እቲ ዘለኻዮ ኩሉ ሲ ንዓኻ ተቐቲሎምኻ ደሓን እዩ። ንጉስ ነታ ኩን ገለመለ ተተንሲኦማ ግን በቃ ትትንስእ ንኸምዚ ኢልካ ኢኻ ትምሕል ትኣቱ እታ መንግስቲ። ሕጂ መንግስቲ ብዛዕባ ንጉስ እያ። ንጉስ ብዛዕባ መንግስቲ ዘይኮነ ቅድም እታ መንግስቲ እያ ብዛዕባ መን? ብዛዕባ ንጉስ። ክብሪ ንኣምላኽ ይኹን። ሕጂ ካብታ መንግስቲ እቲ ንጉስ ይዓቢ። ክብሪ ንኣምላኽ ይኹን። የሱስ ክርስቶስ ካብ ኩሉ ይዓቢ። እታ መንግስቲ ብዛዕባኡ እያ። ብዛዕባ መን? ብዛዕባ የሱስ። ንህቢ ነቲ ሽም እንታይ ገብሮ? ኩሎም ምግብዎ ካብታ ገዛ ኣይወፅን እዩ። ካብታ እንታይ ዝበሃል ኣይወፅን እዩ። ማይ፣ መግቢ፣ ዘድልዮ ዘበለ ካብ ዕምበባታትን ካብ ማይን ገለን እንዳምፁ ዝቕልብዎ ነቲ ንጉስ፣ ነቲ ኣብታ እሽም ዘሎ ንዕኡ እዮም እንታይ ዝበሃል ዝገብርሉ። ንምንታይ መስለኩም ከም ዝገብርሉ? ንሱ ፍሉይ ስለ ዝኾነ። ኩሎም ብዛዕባ መን እዮም ዝነብሩ? ብዛዕባኡ እዮም ዝነብሩ። ንሱ እንተ ደኣ ገለ ኮይኑ ንሳቶም ዘይክህልዉ ስለ ዝኽእሉ ብዛዕባኡ ጥራሕ ማይ ተምፁ ብዛዕባኡ፣ ገለ ተምፁ ብዛዕባኡ፣ መግቢ ተምፁ ብዛዕባኡ፣ ተተኸላኸሉ ብዛዕባኡ፣ ገለ ተነኸሱኻ ብዛዕባኡ፣ ንዕኡ ከይትረኽቦ። ንህይወቶም ኣይኮኑን። ንህይወቶም ወፂኦም ይጋደሉልካ ኣለዉ። ንዕኡ የሱስ ክርስቶስ ጎይታ እዩ። ምኽንያቱ ንጉስ ስለ ዝኾነ፣ ጎይታ የሱስ ክርስቶስ ንጉስ ስለ ዝኾነ እታ መንግስቲ ብዛዕባኡ እያ። ክብሪ ንኣምላኽ ይኹን። እታ መንግስቲ ብዛዕባኡ እያ። ስለዚ መንግስቲ ኣምላኽ ብዛዕባኡ ካብ ኮነት፣ እዚ ንጉስ ነገስታት ኣምላኽ ኣማልኽቲ ካብ ኩሉ ዝኸብር ኣብ ቅዱሳኑ ክኸብር ምስ ወረደ ኢልና። ኣብ ቅዱሳኑ ክበር ዶ ጎይታ? ኣብ ቅዱሳኑ ክበር ዶ ጎይታ? ኣብ ቅዱሳኑ ክበር ዶ ጎይታ? ኣብ ቅዱሳኑ ክበር ዶ ሕለፍ? ሃሌሉያ። እስኪ ንጎይታ ክብሪ ኣሜን። ሻውት ሃሌሉያ። ጎይታ ይኽበር ኣብ ማእከልና። ሃሌሉያ። ንሱ ንጉስ ነገስታት እዩ። ሃሌሉያ። ኣብ ቅዱሳኑ እንታይ? ኣብ ቅዱሳኑ ከቢሩ ዝረአ ጎይታ የሱስ ክርስቶስ እዩ። ካብኡ ዝኸብር ወላ ሓደ የለን። ካብኡ ዝነግስ ወላ ሓደ የለን። ካብኡ ልዕል ዝብል ወላ ሓደ የለን። ሕጂ ኣብ ቅዱሳን ዝኸብር እንተ መን ይመስለኩም? ከምቶም ቅዱሳን እንተኾይኑ ኣብ ቅዱሳን ኣይከብር እዩ። ከምቶም ቅዱሳን፣ ከምቶም ቅዱሳን እዩ። ካብቶም ቅዱሳን ዝበልጽ ክብሪ ዘለዎ ንምንታይ ይመስለኩም? ካብቶም ቅዱሳን ቅዱስ ዝበለ ቅዱስ ስለ ዝኾነ። ናይ ቅዱሳን ቅዱስ ጎይታ የሱስ ክርስቶስ እዩ። ስለዚ ድማ ኣብ ቅዱሳን ከቢሩ ዝረአ ናይ ቅዱሳን ቅዱስ መን እዩ? ጎይታ የሱስ ክርስቶስ። ስለዚ ኣብ ቅዱሳኑ ዝኸብር፣ ኣብ ቅዱሳኑ ዝኸብር። ማንም ቅዱስ ኣብ ቅዱሳኑ ኣይከብርን እዩ። ኣብ ቅዱሳን ኣይከብርን እዩ። ኣብ ቅዱሳን ዝኸብር ናይ ቅዱሳን ቅዱስ እዩ። ናይ ቅዱሳን ቅዱስ ስለ ዝኾነ ኣብ ቅዱሳን ይኸብር። መን? እንደገና እስኪ፣ እንደገና እስኪ። የሱስ ኣሜን፣ ሃሌሉያ። ይኽበር ዶ ማእከልና? ይኽበር ዶ ማእከልና? ይኽበር ዶ ቅዱሳኑ? ይኽበር ዶ ቅዱሳኑ? የሱስ ይኽበር፣ ሃሌሉያ። ካብ ዘለና ተሲና በሉ ንጎይታ ከነኽብሮ ኢና፣ ሃሌሉያ። ኣብ ቅዱሳኑ ይኽበር ጎይታ እስኪ በሉ፣ ሃሌሉያ። ኣብ ቅዱሳኑ ይኽበር፣ ሃሌሉያ። የሱስ ይኽበር፣ ሃሌሉያ። የሱስ ይኽበር፣ ሃሌሉያ። ክበር እስኪ በልዎ፣ ሃሌሉያ። የሱስ ይኽበር፣ የሱስ ይኽበር፣ የሱስ ይኽበር፣ የሱስ ይኽበር። የሱስ ይኽበር፣ ሃሌሉያ። የሱስ ይኽበር፣ የሱስ ይኽበር፣ የሱስ ይኽበር። ኦ ሎርድ፣ ሃሌሉያ። የሱስ ይኽበር፣ የሱስ ይኽበር፣ የሱስ ይኽበር። የሱስ፣ የሱስ ክበር፣ የሱስ ንገስ፣ የሱስ ልዕል ልዕል በል። ሃሌሉያ። ንስኻ በይንኻ ገኒንካ ተረአ። ንስኻ በይንኻ ልዕል ልዕል በል። ጎይታ ጎይቶት፣ ኣምላኽ ኣማልኽቲ። ሃሌሉያ። ቅዱስ ቅዱሳን፣ ናይ ቅዱሳን ቅዱስ፣ ናይ ነገስታት ንጉስ፣ ጎይታ የሱስ ክርስቶስ፣ ንስኻ በይንኻ ክበር። ኣብ ቅዱሳንካ ክበር። የሱስ ኣብ ቅዱሳንካ ክበር። የሱስ ኣብ ቅዱሳንካ ክበር። የሱስ ኣብ ማእከልና ክበር። የሱስ ኣብ ማእከልና ንገስ። የሱስ ኣብ ማእከልና ተረአ። የሱስ ኣብ ማእከልና ልዕል ልዕል በል። የሱስ ኣብ ቅዱሳንካ ክበር። የሱስ ኣብ ቅዱሳንካ ክበር። የሱስ ኣብ ቅዱሳንካ ክበር። የሱስ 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 ክበር። ሃሌሉያ። ኣብ ማእከልና ዕዱም ንስኻ በይንኻ ኢኻ። ኣብ ማእከልና ምርኡይ ንስኻ በይንኻ ኢኻ። ኣብ ማእከልና፣ ሃሌሉያ፣ ከቢሩን ነጊሱን ዝረአ ንስኻ በይንኻ ኢኻ። ኣብ ማእከልና ጎይታን ኣምላኽን ልዕል ኢሉ ዝረአ ዝኸብርን ንስኻ ኢኻ። ኣብ ማእከል ቅዱሳኑ ካባኻ ዝኸብር ወላ ሓደ የለን። ኣብ ማእከል ቅዱሳኑ ካባኻ ዝነግስ ወላ ሓደ የለን። ሃሌሉያ።